ነዚ ግዜ እዚ ንዓና ክኸውን ስለ ዝሃብካና ነመስግነካ። ክሳብ እዚ ሰዓት እዚ ብደሓነ ሰላም ስለ ዝዓቀብካና እውን ነመስግነካ። ጸጋኻ፣ ረድኤትካ፣ ሃለዋኻ፣ መጋቢነትካ፣ ፍቕርኻ ስለ ዘይተፈልየና ነመስግነካ። ቅዱስን ህያውን ዘለዓለማውን እግዚኣብሔር ኣምላኽና፣ ከም ብዝሒ ኣበሳናን በደልናን ዕሽነትናን ክፍኣትናን ዘይኮነ፣ ብዓይኒ ምሕረትካ ስለ ዝጠመትካና ነመስግነካ። ኩሉ ተረፈ ህይወትና ባርኽ። ንስኻ ዘይትኸብረሉ ሓሳብ፣ ንስኻ ዘይትኸብረሉ ዘረባ፣ ንስኻ ዘይትኸብረሉ ተግባር ኩልኻ ውሽጥና ጓሓፈልና። ንስኻ ውሽጥና ከም ንጉስ ክብሪ፣ ብደገና ከም ቀጽሪ ሓዊ ኩነልና። ቅዱስን ህያውን ዘለዓለማውን እግዚኣብሔር ኣምላኽና፣ ኣቦ ሰላም፣ ጎይታ ምሕረት ኢኻ እሞ፣ ሰላም ንሃገርና፣ ሰላም ንጎረባብቲ ሃገርና፣ ሰላም ነዛ ንነብረላ ዘለና ሃገር፣ ንኹሉ ዓለም ነባሪ ሰላም ኣውርደልና። ቅዱስን ህያውን ዘለዓለማውን እግዚኣብሔር ኣምላኽና፣ ኢሎምና ክንብሎም፣ ገይሮምና ክንገብሮም፣ ጽሒፎምልና ክንጽሕፈሎም ካብ ዝብል ዓለማውን ስጋውን ሰይጣውን ሓሳባት ኣናጊፍካ ብምሕረትን ብህድኣትን ክንመላለስ ዘስተውዕል ኣእምሮ ሃበና። በረኸተ ነቢያት ወሃዋርያት፣ በረኸተ ጻድቃን ወሰማይት፣ በረኸት ትጉሃን መላእኽት፣ በረኸት ረድኤት ናይ ኣዴና ቅድስት ድንግል ማርያም፣ በረኸት ኩሎም ቅዱሳን ናይዛ መዓልቲ እዚኣ ክፈለና። ጉባኤ ቅዱሳን ኣቦታትና ከም ዝባረኽካ ጉባኤና ባርኸልና። ንሰምዖ ቃልካ 30ን 60ን 100 ሰናይ ፍረ ኣብ ልብና ክፈሪ እሞ ብህይወት ክንነብረሉ፣ ንቤተ ክርስቲያንና፣ ንጉባኤና፣ ንህዝብና ኸዓ ብሓቅን ብቕንዕናን ከነገልግለሉ ንስኻ ዘስተውዕል ኣእምሮ ሃበና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለኣለም ዓለም ኣሜን። ጸጋ ጎይታናን መድሓኒናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ፣ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ። ስለ ቃላቱ እግዚኣብሔር ዝተመስገነ ይኹን። ናይ ድቃስ ጸሎት። እዛ ሰዓት እዚኣ ምንባር ስጋ ጎይታና የሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡ እውን ድቃስ ኣምሳል ሞት ስለ ዝኾነ ከም መወዳእታ ዕድመ ሰብ ትቑጸር። ናይ ምስጋና ጸሎት። ንገባሬ ሰናያትን መሓርን ኣምላኽ ኣቦኡን ጎይታናን ኣምላኽናን መድሓኒናን የሱስ ክርስቶስ ሰቲሩናን ረዲኡናን ዓቂቡናን ተቐቢሉናን ራሕሪሑልናን ደጊፉናን ክሳብ እዛ ሰዓት እዚኣ እውን ኣብጺሑና እዩ እሞ ነመስግኖ ኣሎና። ሕጂ እውን ንዑ በዛ ቅድስቲ ዕለት እዚኣን ብኹሉ ዘመን ህይወትናን ብፍጹም ሰላም ክዕቅበና ንኹሉ ዝመልኽ እግዚኣብሔር ኣምላኽና ንለምኖ። ኦ ጎይታና እግዚኣብሔር ኩሉ እትኽእል ኣቦን ጎይታናን ኣምላኽናን መድሓኒናን የሱስ ክርስቶስ፣ ልዕሊ ኩሉ ኩነታትን ምእንቲ ኩሉ ኩነታትን ኣብ ውሽጢ ኩሉ ኩነታትን ነመስግነካ ኣሎና። ስለ ዝሰተርካናን ዝረዳእኻናን ዘዕቆብካናን ናባኻ እውን ስለ ዝተቐበልካናን ስለ ዝራሕራሕካልናን ዝደገፍካናን ክሳብ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣሎና። ኦ መፍቀር ሰብ፣ ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንዓኻ ብምፍራህ ብፍጹም ሰላም ክንፍጽሞ ካብቲ ሰናያትካ ክትበና ንሓትትን ንልምንን ኣሎና። ኩሉ ቅንኣትን ኩሉ ፈተናን ኩሉ ግብሪ ሰይጣንን ምኽሪ ክፉኣት ሰባትን ሕቡእን ግሁድን ዝኾነ ምልዓል ጸላእን፣ ኦ ጎይታ፣ ካባይ ኣርሕቕ፣ ካብ ኩሉ ህዝብኻ እውን ኣርሕቕ፣ ካብዚ ቅዱስ ቦታኻ እዚ እውን ኣርሕቕ። ኩሉ ሰናያትን ዘድሊ ነገርን ዓድለና። ምኽንያቱ ንስኻ ኢኻ ተመንን ዕንቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና። ካብ ኩሉ ክፉእ ኣድሕነናን ባልሃናን እምበር ናብ ፈተና ኣይተእትወና። በቲ ሓደ ወድኻ ጎይታናን ኣምላኽናን መድሓኒናን የሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ጸጋን ምሕረትን ምሳኻ ማዕረ ምስ ዝኾነ ወሃብ ህይወት መንፈስ ቅዱስን ክብርን ግርማን ውዳሴን ኣምልኾን ብሕብረት ምስኡ ናትካ እዩ ሎምን ኩሉ ሳዕን ንዘለዓለም ዓለም ኣሜን። መዝሙር 51። ወኣምላኽ ከምቲ ዓብዪ ምሕረትካ መሓረኒ፣ ከም ብዝሒ ርሕራሔኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣንጽሃኒ። ኣነ ኣበሳይ ስለ ዝፈልጦ፣ ሓጢኣተይ ኩሉ ግዜ ኣብ ቅድመይ እዩ። ንዓኻ ንበይንኻ ጥራይ በደልኩ፣ ኣብ ቅድሜኻ እውን እከይ ገበርኩ። ብቓላትካ ቅኑዕ ክትከውን፣ እንተፈረድካ እውን ክትመልኽ። እንሆ ብእከይ ተጠነስኩ፣ እኖይ ከኣ ብሓጢኣት ወለደትኒ። ንስኻ ኸኣ ንዝጋረድካዮን ንስውር ጥበብካን ስለ ዝገለጽካለይ ንሓቂ ፈቶኻ። ብስምዕዛ ትነጽገኒ እሞ ነጽህ፣ ተሓጽበኒ እሞ ካብ በረድ እጽዕዱ። ባህታን ሓጎስን ተስምዓኒ እሞ እተን ድርቁማት ኣዕጽምተይ ይሕጎሳ። ንገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ወኣምላኽ ጽሩይ ልቢ ፍጠረለይ፣ ቅኑዕ መንፈስ ከኣ ውሽጠይ ሓድስ። ካብ ቅድሚ ገጽካ ኣይትደርብየኒ፣ ቅዱስ መንፈስካ ሃበኒ። ብዝመርሓኒ መንፈስ እውን ደግፈኒ። ሽዑ መገድኻ ንበደለኛታት ክምህሮም እየ፣ እቶም ተጠራጠርቲ ኸኣ ናባኻ ክምለሱ እዮም። ወኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ፣ ልሳነይ እውን ብጽድቅኻ ክትሕጎስ እያ። ኦ ጐይታየ፣ ኣፈይ ምስጋናኻ ክነግርሲ ከናፍረይ ክፈት። መስዋእቲ ባህ ኣየብለካን እዩ፣ ንመስዋእቲ ምሕራር እውን ኣይትብህጎን ኢኻ። እትብህጎ እንተትኸውን ግና መቕረብኩልካ ነይረ። መስዋእቲ እግዚኣብሔር ትሑት መንፈስ እዩ። ኣምላኽ ንትሑትን ለዋህን ልቢ ኣይንዕቆን እዩ። ኦ ጐይታ፣ ንጽዮን ብሓጎስካ ሰናይ ግበረላ። መካብያታት ኢየሩሳሌም ይነደቓ። ሽዑ ብመስዋእቲ ጽድቂ፣ ብዝሓርር መስዋእትን ቁርባንን ባህ ክብለካ እዩ። ኣብ መሰዊእኻ እውን ኣርሑ ከቕርቡልካ እዮም። ሃሌ ሉያ። ጸሎት። ግዜ ድቃስ ንክርስቶስ ንጉሰይን ኣምላኸይን ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ እዩ። ኣበይ ዶክተር፣ ጥዕመኩም ድዩ ክትዕድሉልና? ስለ ቃላቱ እግዚኣብሔር ዝተመስገነ ይኹን። ኣሜን። ኣቦና እንዳዘወርክዮሞ ምናልባት ኣይጥዕም ከይከውን። ደሓን መምህር ተኽሉ ኣለዉ እንድሕር ዘይጥዒሙ፣ ደሓን። ሕራይ። ሕራይ፣ ሕራይ። ኣበይ መምህር ተኽሉ መዝሙር ዳዊት ዓድሉልና። ማማ ኤልሳቤጥ መዝሙር 130 ሆም ኣይፎን ኢላ ኣትያ ደላ። 131 መኣዛ ቅዱሳን 132 ምሉእ 133 ትምኒት 134 ኣቦይ ምርጌታ 137 ኣነ 138 ክወስድ እየ። ዳክተር ጽጋብ 141 ድሕር ዝጠቕመካ ኮይኑ፣ እንደገና መዝሙር 142 ማማ ኤልሳቤጥ፣ መዝሙር 146 ሆምስ ኣይፎን ኢላ ኣትያ ደላ፣ 147 መኣዛ ቅዱሳን፣ እንደገና መዝሙር 148 ኣቦይ ምርጌታ። ደሓን ትምኒት 148 ዓው ኢልኩም። እሺ፣ ሸር ደሞ፣ እሺ። 148 ግበር ኣቦይ ምርጌታ። ሓፍ ኣብልዋ። ይቕሬታ። ይረአ ኣሎ ሓብትና ትምኒት? እወ፣ ይረአ ኣሎ ኣቦና። ሕራይ። ሃሌሉያ፣ እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብኩልኹም ሰራዊቱ ኣመስግንዎ፣ ኣትን ፀሓይን ወርሕን ኣመስግንዎ፣ ኣቱም ብሩሃት ከዋኽብቲ ኣመስግንዎ፣ ኣቱም ናይ ሰማየ ሰማያት ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን ንእሽተይ ሓፍ ኣብል ይብል። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣስሓይታን ግመን ቃሉ እተስልጥ ኣወላን፣ ኣቱም ኣኽራንን ኩራይትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊትን ኩልኻትኩም እንስሳን ለመም እትብሉ ነፈርቲ ኣዕዋፍን ነገስታት ምድርን ኩልኹም፣ ኣህዛብን መሳፍንትን ኩልኻትኩም፣ ፈረድቲ ምድርን ኣጉባዝ ጎራዙን ዓበይቲ ምስ ንኣሽቱ። ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዘቕረቦ ህዝቢ የመስግኖ ኣሎ። ሃሌሉያ፣ ሃሌሉያ። ኣሜን። ሃሌሉያ። ወንጌል ሉቃስ ምዕራፍ 2 ካብ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤት መቕደስ መጸ። ወለዱ ነቲ ኢየሱስ ሕፃን ከም ስርዓት ሕጊ ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ። ኦ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን፣ ኣብ ቅድሚ ኩሉ ህዝቢ ዝኻ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ፣ ኣሜን። ኦ ክርስቶስ ኣምላኽና፣ ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። ኣሜን። ኣሜን። ማማ ኤልሳቤጥ፣ ክፍልታት ጸሎት። ክፍልታት ጸሎት። እሺ። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔ ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍሰየ ጌና ኣብ መሬት ትነብሪ ካብ ሃለኹሲ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪት ተንሲእኪ ናብ መድሕንኪ ብንስሓ፣ ኦ ኣምላኸይ መሓረንን ኣድሕነንን እናበልኪ ተማሕፀኒ ይብል ኣሎ። ቃለ ህይወት፣ ቃለ ህይወት የስምዓልና። ኣሜን። ስብሐት ንኣብን ንወልድን መንፈስ ቅዱስን ይኹን። መዋሰብ ዘይውዳእ ዓይነ ዓለም። እሺ። ሰላም ክንውዕልክ። መዋእል ሰብ ዘይውዳእ እዚ ዓለም እዚኣ ኸዓ ንዘለኣለም ዝነብር እንተ ዝኸውንሲ ነፍሰየ ንጹር ዝኾነ ምኽንያት ምሃለወኪ ነይሩ። ግን ከ እቲ ጽዩፍ ዝኾነ ተግባራት ግን እቲ ሕማቕ እከይን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኺ ኣብቲ ሸለልትነት ከዳዕን ስጋኺ ኮንኪ እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኽ፣ በቲ ኣዝዩ ዘፍርሕ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እንብርከኽን በቲ መለኮታዊ ነጸብራቓዊ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባሊ ቀረጽ ኣብነት ብምውሳድ ኣፍ ልበይ እናወቃዕኹ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ዘርፈኒ ዘርፈኒ ለዓለም ዓለም ኣሜን። ኣሜን። ቃለ ህይወት የስምዓልና። ኦ ንጽሕቲ ድንግል። ይኹን። ኣሜን። እታ ሆምስ ኣይፎን ኢላ ኣትያ ደላ ማማ ሳራ እያ መስለኒ። እወ፣ መንፈስ ኦኬ። ተኽለዋኒ። ሰላም ቤተሰብ መድኃኔዓለም፣ ከመይ ውዒልኩም? ኦ ንጽህቲ ድንግል፣ ናብ ባርያኺ ትቕልጡፍ ጽላል ረድኤት ትዘርግሒ። ነቲ ኣብ ህልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ህምምቲ ነፍሰይ ብከንቱነት ኣዝዩ ሃለዋታ ጠፊእዎ ኣሎ እሞ፣ ናይ ጸሎትን ምንቕቓሕን ኣበግስያ። ምክንያቱ ንስኺ ከኣሊትን ምህረት እትልምን ኣላይት ኣደን ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ሃሌሉያ። ኣሜን። ጎይታ በዛ ለይቲ እዚኣ እሞ፣ መኣዛ ቅዱሳን። ኦ ጎይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኾነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋን ምግቢ እትህቦም፣ ኦ ኣምላኽናን ከኣ ኣብ እዋን ምግቢ እትህቦም፣ ኦ ኣምላኽና መድሓኒናን፣ ኦ ተስፋ ኩሉ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረና። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣረድኣና። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካን ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታይ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ። ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቁኑዓት ልቢ ትመጽእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግብኦ፣ ሎምን ኩሉ ሰዓት ንዘለኣለም ዓለም ኣሜን። ኦ ልዑል ጎይታ፣ ብኣኻ ምእማን ንስምካ ምዝማርን ሰናይ እሞ፣ ምሕረትካ ኣብ ጸጽባሕ ሓቅነትካ ድማ ለይቲ ለይቲ እዘንቱ። ኣሜን። ክብሪ ንኣምላኽ ይኹን፣ ንእግዚኣብሔር ይኹን። ቃለ ህይወት፣ ቃለ ህይወት የስምዓልና። ኣሜን። ውዳሴ ስሉስ ቅዱስ፣ ሙሉ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው፣ ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው፣ ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው፣ ዘይመውት፣ ኣብ ሳልሳይ መዓልቲ ካብ ምዉታት ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ነቦን ንወድን መንፈስ ቅዱስን ሎምን ኩሉ ሳዕን ዘለኣለም ዓለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ ባርኸና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ኣይትጸብጽበልና፣ ኦ ጎይታ ኣበሳና ይቕረ በለልና፣ ኦ ጎይታ ንሕሙማት ህዝብኻ ኣብጽሓዮ እሞ ምእንቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና። ልማኖና ተቐበለልና። ክብርን ምስጋናን ብፍጹም መዓርግ ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ኦ ጎይታ ብቑዓት ግበረና፣ ብምስጋና ከምዚ ኢልና ክነመስግነካ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ፣ ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለዓለመ ዓለም ኣሜን። ምስጋና ንቅድስት ድንግል ማርያም። ኦ ቅድስት ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስት ድንግል ማርያም ወላዲተ ኣምላክ፣ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ተዘከርና። መእተዊ ጸሎት ሃይማኖት ማማ ኤልሳቤት። ኣበለ ታሕቲ እዩ ዘሎ። እሺ። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲተ ኣምላኽ መድሕን ዓለም ስለ ዝወለድክልናን መጺኡ ኸኣ ንነፍስና ስለ ዘድሓነናን ነመስግነኪ። ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን ዕልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ጎይታ መሓረና፣ ኦ ጎይታ ባርኸና። ኣሜን። ናይ ሃይማኖት ጸሎት ህይወት። እሺ፣ ታንክ ዩ መምህር። ከመይ ኣምሲኹም ኩልኹም? ጸሎት ሃይማኖት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ፈጠረ ብሓደ ኣምላኽ ብእግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉው ብዝኾነ ውሉድ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ሓቀኛ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግን ኣብዛ ምድሪ ዘሎ ይኹን ወይ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓንናን ካብ ሰማይ ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ። ሰብ ኮይኑ ድማ ብዘመን ጴንጤላዊ ጲላጦስ ምእንታና ተሰቕለ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳን መጻሕፍቲ ከም ዝተጻሕፈ ኣብ ሳልሳይ መዓልቲ ካብ ምዉታን ተፈልዩ ተንስአ፣ ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ፣ ከም ብሓድሽ ንህያውያን ምዉታን ክፈርድ ብኽብሪ ክመጽእ እዩ፣ ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝጸረጸ መንፈስ ቅዱስ ንኣምን፣ ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተነገረና እዩ። ልዕሊ ኩሉ ናይ ሃዋርያት ጉባኤ ዝኾነት ብሓንቲ ቅድስቲ ቤተ ክርስቲያን ንኣምን። ሓጢኣት ንምስትስራይ ብሓንቲ ጥምቀት እውን ንኣምን። ትንሳኤ ምዉታን ንዘለኣለም ዓለም ዝመጽእ ህይወት ተስፋ ንገብር። ኦ ጌታ፣ ጸሎትና ሰሚዕኻ ሓጢኣትና ሕደገልና። ኣሜን። ክርያላይሶን፣ ክርያላይሶን፣ ክርያላይሶን። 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 ክርያላይሶን፣ ክርያላይሶን። ክርያላይሶን፣ ክርያላይሶን። ቅዱስ፣ ቅዱስ፣ ቅዱስ። ጴጥሮስ ፋሚሊ። ከመይ ውዒልኩም? እግዚኣብሔር ይመስገን። ቅዱስ፣ ቅዱስ፣ ቅዱስ እግዚኣብሔር ጎይታ ሰራዊት፣ ሰማይን ምድርን ብኽብርኻ ብልግስናኻ ሙሉኣት እየን። ኦ ንኹሉ ትመልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ኩን። ምኽንያቱ ኣብ ግዜ ሽግርናን ጭንቀትናን ብዘይካ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕርታ ምሕረትን ግበረልና። እቲ ብድሌትናን ብዘይ ድሌትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ፣ ስውርን ግሁድን ዝኾነ ሓጢኣትና፣ ምእንቲ እቲ ኣብ ልዕለ ዝስመ ቅዱስ ስምካ ኢልካ፣ ኦ ጎይታ ይቕር በለልና። ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኩን። ኦ ጎይታ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ። ኦ ጎይታ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ንነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለዓለመ ዓለም ኣሜን። ማማ ሳራ ናይ ንስሓ ጸሎት። ሕራይ፣ መምህር ተኽሉ። ኦ ጎይታ፣ ኣብዛ መዓልቲ እዚኣ ቅድሜኻ ብተግባር ይኹን ብቓል ብሓሳብ ይኹን ብኹሉ ህዋሳትና ዝሓጣእናዮ ንስኻ ርህሩህን መፍቀር ሰብን ስለ ዝኾንካ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክህልወና ከኣ ናይ ሰላም መልኣክካ ለኣኸልና። ብጸጋኻን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድኃኒናን ኢየሱስ ክርስቶስ እቲ ብእኡን ምስኡን ክብሪ ውዳሴን ግርማን ዘሎካ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግባእ፣ ሕጅን ንዘለኣለም ዓለምን ኣሜን። ኣሜን። ቃለ ህይወት የስምዓልና። ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ዝተመላእኻ ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ እቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልመናና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ልብን ርድኣና፣ ብህልውናኦም ክንዕቆብ ብቅዱሳት መላእኽትኻ ሓልወና፣ ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኣምላኽ ኢኻ። ኣሜን። ቅዱስን ህያውን እግዚኣብሔር ኣምላኽና፣ ነመስግነካ ኣለና። በዚ ሰዓት እዚ፣ በዚ ግዜ እዚ ዘይግባኣና ክንስና ኣብ ቅድሜኻ ብጸሎት ብሕብረት ደው ክንብል ስለ ዝረዳእኻና ነመስግነካ። ኩሉ ተረፈ ህይወትና ባርኽ፣ መዓትካ ቁረልና፣ ምሕረትካ ኣውርደልና፣ ካብ ንፈርሆ መከራ ሰውረና፣ በረኸት ኩሎም ቅዱሳን ክፈለና። ኣቦ ሰንበት ጎይታ ምሕረት ኢኻ እሞ፣ ንሃገርና፣ ንጎረባብቲ ሃገርና፣ ነዛ ንነብረላ ዘለና ሃገር፣ ንኹሉ ዓለም ነባሪ ሰላም ኣውርደልና። ዘስተውዕል ኣእምሮ ሂብካ መወዳእታና ጸብቐልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለኣለም ዓለም ኣሜን። ጸጋ ጎይታናን መድሓኒናን የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ ሕጂ እውን ኣብ ልዕሊ ኩልና ዕጽፍን ድርብን ኮይኑ ይረድ። ስለ ቃላቱ እግዚኣብሔር ዝተመስገነ ይኹን። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን ትቦ ናይ ዓርቢ ጸሎተ ሰርክ ኣገልግሎትን መጽናዕቲ መጽሓፍ ቅዱስን ኣብ ዘዘለኹሞ ቦታ ኾንኩም ግዜኹምን ስራሕኩምን ኣወሃሂድኩም ብጥብኣትን ብኣንቃድዎን ትከታተልዎ ዘለኹም ቅድስቲ ቤተ ክርስቲያን፣ እቲ ብሕቡእ ዝርኢ እግዚኣብሔር ኣምላኽ እሴተ ጻድቃን ዓስበ ትኹታን ይኽፈልኩም ትብል። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ዘለኹም ደበሳ ቅዱሳን ይደብስኩም። ንኹላህና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ዝኸበርኩም ህዝበ እግዚኣብሔር፣ እዚ ኣገልግሎት እዚ ብምሉኡ ወርሒ ሚያዝያ ከም ዘይነበረ ኩላህና ንፈልጦ ኢና። እቲ ዘይነበረሉ ምኽንያት ከኣ፣ 6 ብግእዝ ማለት እዩ፣ 6 ሚያዝያ ዓርቢ ስቕለት ስለ ዝነበረ፣ ዕለት 13 ሚያዝያ ናይ ትንሳኤ፣ ሰሙነ ትንሳኤ ናይ ንግሆ ንግሆ ኣገልግሎት ስለ ዝነበረና፣ ዕለት 20 ሚያዝያ በቲ ዝነበረ ናይ ዕርቂ ቤተ ክርስቲያን ኣቦታት ገሾም ስለ ዝነበሩ፣ ዝሓለፈ ዕለት 27 ከኣ ዓመታዊ ናይ ደብርና ደብረ ሰላም መድኃኔ ዓለም ዋዜማ ስለ ዝነበረ፣ ኣርባዕተ ግዜ ማለት፣ ሚያዝያ ብምሉኡ ኣብዚ ኣገልግሎት እዚ ኣይነበረናን ማለት እዩ። ስለዚ እቲ መወዳእታ ዝረኣናዮ 28 መጋቢት ቅድሚ ሆሳዕና ዝነበረ ዓርቢ፣ ምዕራፍ 12 ርኢና ነይርና። ሎሚ ንወርሒ ሙሉእ ብደሓነ ሰላም ኣሰጋጊሩ ኣብዚ ቅዱስ ቃሉ ንምስትንታን ዘራኸበናን ዝኣኻኸበናን ንርሑቕ ከም ቀረባ ኣቕሪቡ ካብ ሓደ ዘጋባኣና ናይ ባህሪ ምስጋና ይብፅሓዮ። ክልተ ዓበይቲ ኣርእስታት እዩ ዘለዎ። ዝተዳለኹም ዝጥዕመኩም ምልክት ግበሩለይ። እቲ ቀዳማይ፣ ማለት መልእኽቲ ሃዋርያ ቅዱስ ጳውሎስ ናብ ሰብ ሮሜ ምዕራፍ 13 እዩ ናይ ሎሚ ንባብና። ካብ 1 ክሳብ 7 ክርስትያን ንበዓል ስልጣን ክእዘዝ ከም ዝግብኦ ይብል። ካብ 8 ክሳብ 14 ከዓ ንሓድሕድኩም ተፋቐሩ ይብል። ከተንብቡ ዝጥዕመኩም፣ ምልክት ግበሩለይ። ሕራይ ሓብትና ትምኒት፣ ካብ 1 ክሳብ 7 ክርስትያናዊ ንበዓል ስልጣን ክእዘዝ ከም ዝግብኦ ዝብል ከተንብብልና ኢኺ። ካልኣይቲ ካብ 8 ክሳብ 14 ንሓድሕድኩም ተፋቐሩ ዝብል ዘሎ። ኣነ ኣለኹ ኣቦና። ሕራይ ኣደና ኣይናኣለም። ሕራይ ቃለ ህይወት የስምዓልና፣ ዘመን ኣገልግሎትክን ይባርኽ ንኹላሃክን። ሕራይ ቀጽሊ እቲ ሓብትና ትምኒት። እሺ፣ ንእሽተይ ሓፍለይ ኣቦና። ሕራይ። ብኣምላኽ ዘይኮነ ስልጣን የልቦን። እቶም ዘለዉ ስልጣናት ከዓ ብኣምላኽ ዝተሰርዑ እዮም እሞ ነፍሲ ወከፍ ነቲ ኣብ ልዕሊኡ ስልጣን ዘለዎ ይገዝኣዮ። ስለዚ ከዓ ነቲ በዓል ስልጣን ዝቃወም ነቲ ስርዓት ኣምላኽ እዩ ዝቃወሞ። እቶም ዝቃወምዎ ድማ ባዕላቶም ፍርዲ ክቕበሉ እዮም። እቶም ገዛእቲ እኩይ ግብሪ እምበር ንሰናይ ግብሪ ዝፈርሁ ኣይኮኑን። እቲ በዓል ስልጣን ከይትፈርህዎ ዶ ትደሊ ኢኻ? ንሱ ንሰናይካ ኢሉ ኣገልጋሊ ኣምላኽ እዩ እሞ ሰናይ ግበር፣ ንሱ እውን ከንእደካ እዩ። እኩይ እንተገበርካ ግና ኣገልጋሊ ኣምላኽ ነቲ ገባር እኩይሲ መቕጻዕቲ ዘምጽአሉ ፈዳይ ሕነ ስለ ዝኾነ ሴፍ ከንቱ ኣይዕጠቕን እዩ እሞ ፍራህ። ስለዚ ኸዓ ስለ ሕልና ኢልኩም እምበር ስለ መቕጻዕቲ ጥራይ ኣይኮነን ክትግዝእዎም ዝግብአኩም። ገላዉ ኣምላኽ እዮም እሞ በዚ ተግባር እዚ ከየብከሩ የገልግሉ ኣለዉ። ስለዚ እውን ኢኹም ግብሪ እትህቡ ዘለኹም። እምበኣርስ ግብሪ ንዝግብኦ ግብሪ፣ ተጎ ንዝግብኦ ተጎ፣ ፍርሃት ንዝግብኦ ፍርሃት፣ ክብረት ንዝግብኦ ክብረት፣ ንኹሉ እቲ ዘዝግብኦ ሃብዎ። ቃለ ህይወት፣ ቃለ ህይወት የስምዓልና ሓብትና ትምኒት። ሕራይ ኣዴና ኣይናኣለም። እሺ። እቲ ንብጻዩ ዘፍቅር ንሕጊ ፈጺምዎ እዩ እሞ እታ ነንሕድሕድኩም ምፍቓር እንተዘይኮይና ንገለ እኳ ዕዳ ኣይሃልኹም። እዚ ኣይትዘሙ፣ ኣይትቕተል፣ ኣይትስረቕ፣ ብሓሶት ኣይትመስክር፣ ኣይትመነ እተባህለ ካልእ ትእዛዝ እውን እንተኾነ በዚ ንብጻይካ ከም ነፍስኻ ኣፍቅሮ ዝብል ቃል ክቱት እዩ። ፍቕሪ ንብጻያ እከይ ኣይትገብሮ። እምበኣርከስ ፍቕሪ መደምደምታ ሕጊ እያ። ንምድሓን ካብ ዝኣመናሉ ግዜስ ሕጂ ኣዝዩ ናባና ቀሪቡ ኣሎ እሞ ሕጂ ካብ ድቃስ ትበራበረሉ ግዜ ከም ዝበጽሐ ነዛ ዘመን ፍለጥዋ። ለይቲ ሓሊፋ መዓልቲ ቀሪባ እያ እሞ ግብሪ ጸልማት ካባና ደርቢናስ ኣጽዋር ብርሃን ንልበስ። ከም ብመዓልቲ ብቕንዕና ንመላለስ። ብጓይላን መስተን ኣይኮነን፣ ብምንዝርናን ዕብዳንን ኣይኮነን፣ ብባእስን ቅንኣትን ኣይኮነን። ንጎይታ ኢየሱስ ክርስቶስ ደኣ ልበስዎ እምበር ነቲ ሓልዮት ስጋስ መለዓዓሊ ትምኒትን ኣይትግበርዎ። ኣሜን። ቃለ ህይወት ክብሪ ንኣምላኽ ይኹን። ኣሜን፣ ኣሜን። ኣዴና ኣይናኣለም ቃለ ህይወት የስምዓልና። ዘመን ኣገልግሎትክን ይባርኽ እግዚኣብሔር። ኣሜን። ስለ ቃላቱ እግዚኣብሔር ዝተመስገነ ይኹን። ካብዚ ቀጺሎም ሓውና መምህር ተኽለማርያም ናይዚ ምዕራፍ 13 ጽሙቕ ዝበለ እቲ ኣቦታት ዝተርጎምዎ፣ ኣቦታት ዘማሳጠርዎ እንታይ እንታይ እዩ ዝብል ከቕርቡልና እዮም። ንሓውና መምህር ተኽለማርያም መንፈስ ቅዱስ ዝዛረበሉ ኣንደበት ንኹላህና ኸዓ ዘዓቁር ጥጡእ ልቢ ዘተግብር ሰናይ ሕሊና ክወሃበና ናይ እግዚኣብሔር ቅዱስ ፍቓድ ይኹነልና። መምህር ሓወይ ሚት ኣለኻ መስለኒ። ኦኬ። ሕጂ ኸ? ሕጂ ኸ ስማዕ ኣሎ? እወ፣ ሕጂ ትስማዕ ኣለኻ። ኦኬ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣቦታተይ ካብ ሓጢኣተይ ፍትሑኒ፣ ኩላኻትኩም ተሳተፍቲ ናይዚ ጉባኤ ኸዓ ኣብ ጸሎትኩም ዘክሩኒ። እቲ ፓወርፖይንት ይረአ ኣሎ ድዩ? ደጊመ። እወ፣ ይረአ ኣሎ። ኦኬ፣ ኦኬ። ኦልራይት። ጽቡቕ። ከምቲ ኣቦና ኣቦይ መርጌቱ ዝበሉና ሎሚ ሮሜ ምዕራፍ 13 ኢና ክንርኢ። ኣብቲአን መግለጺ ቁርብተይ ምናልባት ፍልይ ዝበላ ክኾና ክእላ እየን፣ ግን ከምቲ ደንበብናዮ ብሓንሳብ ኮይንና እየን። ኣብታ ናይ መጀመርታ ካብ ፍቕዲ 1 ክሳብ 7 ደላ ናይ ክርስትያን ሓላፍነት፣ ናብ መንግስቲ ዘለዎ ሓላፍነት እንታይ ምዃኑ ይገልጽ። ካብ 8 ክሳብ 10 ከዓ ፍቕሪ መፈጸምታ ሕጊ ምዃና፣ ፍቕርስ መፈጸምታ ሕጊ ምዃና ይገልጽ። ካብ 11 ክሳብ 14 ከዓ ግዜ ሓጺር ምዃኑ ንምዝኽኻር፣ እዚ ከዓኒ ግዜኡ ሓጺር ምዃኑ፣ ክርስትያን ከዓ ስነ ምግባራዊ ንጽህናኦም ክሕልዉ ኣገዳሲ ምዃኑ ብዝከራኸር ኣብ መደምደምታ በጽሐ። እዚ ንዓና መዘከርታ ማለት እዩ። ሕጂ እተን ካብ 1 ክሳብ 7 እንታይ እየን ዘለዋ? ኣምላኽ ምንጪ ኩሉ ስልጣን ምዃኑ። ሕጂ ስልጣን ድመጽእ ሲ ካብ ኣምላኽ ዳ እዩ እምበር ባዕልኻ ተምጽኦ ስልጣን ኣይኮነን። ዋላ ሓያል ኮይኑ ዋላ ተዋጊኡ ኮይኑ የምጽኣዮ ሲ ኣምላኽ እንተ ደኣ ደይፈቒድዎ ስልጣን ክወስድ ከም ዘይክእል። ንድሕነትን ንደቂ ሰብን ከዓ ሰብኣውያን መንግስታትን ሸይሙ ኣሎ። እቲ ስልጣን ዝህብ ጌታ ግን ስልጣን ክህብ ከሎ ንሰብ ንምጉሳይ ወይ ከዓ ንሰብ ክጠቅም ኢሉ እዩ ዝገብሮ ደኣ እምበር ንካልእ ኢሉ ኣይኮነን። ኣብ ቅድም እውን ክንሪኦ ንኽእል ኢና፣ ግን ኣብ ኦሪት ዝነበረ እንተ ደኣ እቶም እስራኤላውያን ይብድሉ ነይሮም፣ ሓደ ርግም ዝበለ ከዓ መራሒ ይገብረሎም ማለት እዩ፣ ይቕጽዑ። ሽዑ ከዓ ከምቲ ናይ ፈርዖን ዝነበረ ግዜ ማለት እዩ፣ ንኣምላኽ ብልቦም ምስ ደለይዎ ከዓ ንኣምላኽ ደቕርቦም መራሒ ከዓ ይገብረሎም ማለት እዩ። እዛ ሕጂ ዘላ ብሓላፍነት እትቆጻጸር ዘላ መንግስቲ ከም ናይ ኣምላኽ ምድላው ጌርካ ክትውሰድ ኣለዋ። ካብ ኣምላኽ ዝመጸ ናይ ኣምላኽ ምዃኑ ክንሪኦ ኣለና ማለት እዩ። እቲ ንመንግስቱ ከጥፍእ ዝደሊ ምስ ሕጊ ኣምላኽ ዝቃለስ ኣሎ፣ ክቕጻዕ እውን እዩ። ነቲ ዘይክተል ሕጊ ከዓ ይቕጻዕ ማለት እዩ። እኩያት ገዛእቲ ክእዝዙና ከለዉ ንኣምላኽ ምእዛዝ ኣየመልክትን እዩ። እዚ ኸዓ እንተ ደኣ ክልተ ዓይነት ኣሎ ኮይኑ ማለት እዩ። እቲ ገዛእሲ ንጣዖት እንተ ደኣ ድመርሓካ ኮይኑ፣ ኦፍ ኮርስ ነቲ ጣዖት ክትስዕቦ ኣይትኽእልን ኢኻ። ግን ንሰናይ ነገር እንተ ደኣ ዝመርሓካ ኣሎ ኮይኑ ንዕኡ ትስዕቦ ማለት እዩ። እንተ ደኣ ንኣምላኽ ዘይጻረር ኮይኑ ኩሉ ግዜ ክትስዕቦ ኣለካ። እንተ ደኣ ዝጻረር ኮይኑ ግን ዋላ ስጋዕ መስዋእቲ እቶም ሰማእታት ከዓ ናይ ኣቦታትና ብኸምኡ ዝሓለፉ ማለት እዩ። ክርስትያን ንእከይ ኣይእዘዝን እዩ። እዚ ኣብ ግብሪ ሃዋርያት ምዕራፍ 19 ዘላ ከዓ ንሳ እያ። ክርስትያን ንእከይ ኣይእዘዝን እዩ። ኣምላኽ በዚ መንገዲ እዚ ንሰናይ ይዕቅቦ፣ ንእኩያት ከዓ ይቐጽዖም። ሕጂ እንተ ደኣ ክንፈርሕ ኮይንና ይብል፣ ንምንታይ ኢና ንፈርሕ ንሕና? ነቲ ሕጊ ኣምላኽ እምበር ንሕጊ ሰብ ኣይኮንና። እቶም ሕጊ ዘኽብሩ ዘይኮነስ እቶም ሕጊ ዘየኽብሩ እዮም ነቲ ሕጊ ዝፈርሁ፣ ሕጊ ከዓ ዘኽብሩ። ሕጂ ፈሪሕካ ጥራሕ ኣይኮንካን ንሕጊ ትገብር። ፈሪሕካ ክትገብሮ ትኽእል ኢኻ፣ ሕራይ። ግን እንተ ደኣ ናብ ንጣዖታት ወይ ከዓ ናይ ንኽብሪ ኣምላኽ ዘይግባእ እንተ ደኣ ዝመርሓካ ኮይኑ ግን ዋላ ንዕኡ እውን ክትጻረሩ ኣለካ ማለት እዩ። እዚ ገዛኢ ሓላው ስርዓት፣ ሓላው ሰላምን በረኸትን እዩ። እቲ ናይ ብሓቂ ማለት እዩ፣ እቲ ኣምላኽ ስልጣን ዝሃቦ። እዚ ገዛኢ ንስርዓትን ፍትሕን ሰይፊ ክጥቀም መሰል ኣለዎ። ሕጂ ክቐጽዕ ይኽእል እዩ። ቤት ፍርዲ ኣለዎ፣ ፈራዲ ሓላፍነት ኣለዎ፣ ብሕጊ ዝተዋህቦ ማለት እዩ። እቲ ነገር ሰሚዑ ይፈርድ፣ እቲ ሰብ ከዓ በቲ ገበኑ ይቕጻዕ ማለት እዩ። ሕጂ ቤተክርስትያን ንኣካላዊ መቕጻዕቲ ኣይትጻረርን እያ። እዚ ከዓኒ ዋላ ስጋዕ ሞት ዘብጽሕ እንተ ደኣ ኮይኑ ኣይትጻረርን እያ ማለት እዩ። እዚ ኣብ ናይ ኦሪት እንተ ደኣ ርኢና ኣብ ኦልድ ተስተመንት ኣብ ጀነሲስ ምዕራፍ 9 ኣሎ ዝነግረና ማለት እዩ። ኣብ ኒው ተስተመንት ኸ ኣብ ዮሃንስ 18:10 ኣሎ። እቲ ጴጥሮስ ነቲ ናይ ኣገልጋሊ ናይ ሊቀ ካህናት ብሴፍ ገይሩ ምስ ቆረጾ እዝኑ እንታይ እዩ ድብሎ? ብሴፍ ዝጥቀም ወይ ከዓ ብሴፍ ዝኸይድ ብሴፍ ከዓ ይጉዳእ ማለት እዩ። ሕጂ ኣጸቢቕና ክንሪኣ ንኽእል ኢና። ብሴፍ እንተ ደኣ ትመርሕ ኮንካ ብሴፍ ኢኻ ተፍእስ። ንሕና ግን ብሕጊ ኢና ንኸይድ፣ ብሕጊ ኣምላኽ ማለት እዩ። ነቶም ገዛእቲ ክንእዘዞም ኣለና። እዚ ከዓ መቕጻዕቲ ስለ እንፈርሕ ጥራይ ዘይኮነስ ፍቓድ ኣምላኽ ስለ ዝኾነ እዩ። ከመይሲ ንሲቪላዊ መራሕትና ክንእዘዝ ፍቓድ ኣምላኽ እዩ። እቲ ትእዛዝ ግን ብሕልና ዝተደረኸ ክኸውን ኣለዎ። ብሕልና ክንብል ከለና ናይ ሕጊ ኣምላኽ ዝኾነ ማለት እዩ፣ ንኽብሪ ኣምላኽ ዝኾነ ሕጊ። ንህዝቢ ዝጠቕሙ ኣገልገልቲ ኣምላኽ ስለ ዝኾኑ ክድገፉ ኣለዎም። ሃዋርያ ጳውሎስ ብዛዕባ ገዛእቲ ወዲኡ ናብ ካልእ ሰብ ስልጣን ይግዕዝ ማለት እዩ። ኣብ ሰብነትካ ወይ ንብረትካ ዝኽፈል ግብሪ። ሕጂ ግብሪ ክንከፍል ከም ዘለና ይብል። ምክንያቱ እቲ ግብሪ ተኸፊሉ ሲ ነቲ መንግስቲ ጠቒሙ፣ እቲ መንግስቲ ከዓ ነቲ ሰብ ከካይደሉ እዩ። ምሽ ግብሪ ተኸፊሉ ንዕኦም ነቶም መራሕቲ ክጥቀሙሉ ዘይኮነሲ ንህዝቢ ክጥቀመሉ ማለት እዩ። ሕጂ እዚ ብፍርሂ ክኸውን ኣለዎ። ብፍርሂ እንተ ደኣ ኮይኑ ከዓ ተኣዛዝነት ክትእዘዝ ኣለካ ነቲ ታሽሙ። ብክብሪ እንተ ደኣ ኮይኑ ከዓ ኣኽብሮት። ሕጂ ነናቱ ስልጣን ኣለዎ ይብል። ነናቱ ስልጣን ኣለዎ። እዚኣ ከዓኒ እምበኣርከስ ነቲ ግብሪ እግዚኣብሔር ኣብታ ናይ ምዕራፍ 8 ፍቕዲ 7 ዘላ ማለት እዩ። እምበኣርከስ ግብሪ ንዝግብኦ ግብሪ፣ ተጎ ንዝግብኦ ከዓ ተጎ፣ ፍርሃት ንዝግብኦ ፍርሃት፣ ክብረት ንዝግብኦ ከዓ ክብረት፣ ንኩሉ እቲ ዝግብኦ ሃብዎ። ሕጂ ንካህናት ኣቦታትና ስለ ዝኾኑ ንሳለሞም ኢዶም፣ ነኽብሮም፣ ንሰምዖም። መምሃራትና ከዓኒ ተምሃሮ ንመምሃራን ክሰምዕዎም ይግብኦም። ምክንያቱ ንሳቶም ሓለፍቲ ስለ ዝኾኑ። ወለዲ ወይ ከዓኒ ውሉዳት ከዓ ንወለዶም ክሰምዕዎም ይግብኦም። እዚ ማለት እዩ። እቲ ኩሉ ሲ ከከም ዝግብኦ ግብሪ ክወሃብ ኣለዎ። እዚኣቶም ኩሎም ነቲ ዝለዓለ ሓይሊ ዝወሃቡ ክብሪ እዮም። ንኣብነት ናይ ካህናት ዋላ ናይ ፖሊስ እውን ፈራዲ ስለ ዝኾነ መምህር ኩሉ እዚ ከም ኣብነት ጌርና ክንሪኦ ማለት እዩ። ግብሪ ምኽፋልን ጉምሩክ ምኽፋልን ጥራይ ዘይኮነስ ኩሉ ሰብ ዝእወዶ ዘበለ ነገራት ኩሉ ክኸፍል ኣለዎ። ሕጂ ዕዳስ ክህልወኩም የብሉን እዩ ዝብለና ጌታ። ምክንያቱ ንሕና ሓራ ኢና፣ ብደም ክርስቶስ ዝተገዛእና፣ ብደም ክርስቶስ ሓራ ዝወፃእና ስለ ዝኾንና ዝእውደና ሰብ ክህሉ የብሉን። ግን ሓንቲ ነገር ኣላ ትነእወዳ። ንኩሉ ነገር ክንከፍሎ ንኽእል ኢና። ሰብ ዘለቅሓና ክንመልሰሉ ንኽእል ኢና። ገንዘብና እንድሕር ኣጥፊእና ኮይንና ብሕማቕ ድዩ ብዝኾነ ነገር ኣጥፊእና ሰሪሕና ከነምፅኦ ንኽእል ኢና። ሓንቲ ነገር ግዜ ግን ክንመልስ ኣይንኽእል ኢና። ዝሓለፈ ግዜ ክንመልሶ ኣይንኽእል ኢና። ዝመፅእ ዘሎ ግዜ ከዓ ኮንትሮል የብልናን። እታ ደላትና ግን ናይ ሕጂ ግዜ ጥራሕ እያ ማለት እዩ። ብዘካ እቲ ምሉእ ብምሉእ ክኽፈል ዘይከኣል ዘለኣለማዊ ፍቕሪ ኣምላኽ ወዲ ሰብ ኩሉ ዕድኡ ክኸፍል ኣለዎ። ፍቕሪ ኣምላኽ ክንከፍላ ዘይንኽእል ግን ንምንታይ እዩ? ኩሉ ነገር ዕዳና ክንከፍል ንኽእል ኢና፣ ፍቕሪ ኣምላኽ ግን ክንከፍላ ኣይንኽእል ኢና። እዚኣ መልሲ ፅንሕ ኢልና ክንሪኣ ኢና፣ ግን ቁሩብ ትሒሰብላ። እቲ ንብፃዩ ዘፍቅር ብሕጊ ዝተኸተለ ዘበለ ንብፃዩ ኣይገብርን እዩ። እዚ ከዓ ኣይክሰርቕን እዩ፣ ኣይክቐትልን እዩ፣ ኣይክዝሙን እዩ፣ ናይ ሓሶት ምስክር ኣይህብን እዩ፣ ብሓሶት ክምስክር ኣይክእልን እዩ፣ ስጋዊ ትምኒት እውን የብሉን። በዚ ከምዚ ድማ ሕጊ ሙሴ ክፍፀም እዩ። ሕጂ ኣብዚ እንታይ እዩ ድብል? ሰን ኣውጉስቲን እንታይ ይብል? "Love and do whatever you want." እንተ ደኣ ኣፍቂርካሲ ድላይካ ግበር። ምክንያቱ ፍቕሪ ዘፍቅር ወይ ከዓ ፍቕሪ ኣምላኽ ዘለዎ ሰብ ኣይሕሱን እዩ፣ ኣይሰርቕን እዩ፣ ኣይዝሙን እዩ፣ ከምኡታት ሓሳብሲ የብሉን። ምክንያቱ ፍቕሪ ዝገበረ ነቲ ትእዛዛት ናይ ኣምላኽ መሊእዎ እዩ ማለት እዩ፣ ወይ ከዓ ገይርዎ እዩ ማለት እዩ። ብምሉእ እቲ ሕጊ ፍቕሪ ኣምላኽን ፍቕሪ ብፃይን እንተዘይኮይኑ ካልእ ኣይእዝዝን እዩ። እተን 10 ትእዛዛት ከዓ ንሰን እየን ዝእዝዛና። ምክንያቱ ኣብ ክልተ ኢና ንመቕለን። እታ ፍርቃ፣ እታ ካብ 1 ስጋዕ 4 ደላ እንታይ እያ? ፍቕሪ ኣምላኽ እያ። ካብ 5 ስጋዕ 10 ደለዋ ከዓ እንታይ እየን? ፍቕሪ ብፃይካ ማለት እዩ። ፍቕሪ ጎረቤትካ፣ ፍቕሪ ሓዊ ማለት እዩ። ሕጂ እንተ ደኣ እቲ ን38 ዓመት ኣብ ዓራቱ ሓሚሙ ዝነበረ፣ ተሳቂዩ ዝነበረ ጎይታና መድሓኒናን ኢየሱስ ክርስቶስ እንታይ እዩ ዝብሎ? "ክትድሕን ዶ ትደሊ ኢኻ?" ይብሎ። ንምንታይ እዩ ግን ንሱ ከምኡ ኢሉ ተደኒሱ ነይሩ? ንምንታይ እዩ ንሱ ከምኡ ኢሉ ተደኒሱ ነይሩ? ንሱ ከዓ ክልተ ነገራት ስለ ዝጎድሎ እዩ ይብል። እተን ክልተ ነገራት ከዓ ፍቕሪ ሰብን ፍቕሪ ኣምላኽን ኣይነበሮን። ፍቕሪ ሰብን ፍቕሪ ኣምላኽን ኣይነበሮን። ተደይ ኮይኑ ምመልአ ነይሩ። ኣርባዕተ እንተኾና ነይረን ብቤተክርስትያንና ቁፅሪ 4፣ ቁፅሪ 10 ሙሉእ ኢሉ ስለ ዝበሃል ኣርባዕተ ዝረብሖ 10 ከዓ 40 እዩ። ሕጂ ፍፁም ምኾነ ነይሩ ወይ ከዓ ሙሉእ ምኾነ ነይሩ ማለት እዩ። ክልተ ነገር ዝጎድሎ ነበረ፣ ግን እዚ ነገር እዚ እንተ ደኣ ጎዲሉና ንዓና ማለት እዩ፣ ከምኡ ንሕና ከዓ ድኑሳት ንኸውን፣ ክንቀሳቀስ ኣይንኽእልን ኢና ማለት እዩ። ሃዋርያ ጳውሎስ ብዛዕባ እቲ ኣርባዕና እዚኣ ዝበልክዎ ማለት እዩ፣ ኩሉ መዓልታዊ ሕጊ ብፍቕሪ እዩ ዝፍፀም። ሕጂ ኩሉ ንገብሮ ብፍቕሪ እዩ፣ ምክንያቱ ፍቕሪ ሕጊ ስለ ዝኾነ። ኣምላኽ ኣብታ ፍቕሪ እትብል ቃል ዘይትርዳእ ነገር ኣይሓትትን እዩ። እዚኣ ከዓ ሚክያስ 6 ፍቕዲ 8 ክንረኽባ ንኽእል ኢና ማለት እዩ። ግዜ ምፍላጥ ዝብል ግዜ ክንፈልጥ ኣለና። ቁሩብ ተጠቂሰያ ነይረ ቀዲመ። እታ ሰዓት ድሮ በፂሓ እያ። ሕጂ ንኩላትና ሲ እታ ናይ ሕጂ ሰዓት ጥራሕ ኢና ንፈልጥ እምበር ናይ ዝመፅእ ዘሎ ሰዓት ኣይንፈልጥን ኢና። ሕጂ እታ ሰዓት በፂሓ እያ። በዚ ነገር እዚ ክልተ ነገራት እዩ ዝብል ዘሎ። እቲ ሓንቲ ምፅኣት ናይ ጎይታ ክትከውን ትኽእል እያ። እቲ ሓንቲ ከዓ ምፅኣት ናቱ፣ ነናትና ምፅኣት ኣለና ማለት እዩ። እታ መዓልቲ ንፅውዓላ። ሕጂ ካብ ድቃስና ምትንሳእ፣ ካብ ድቃስና ክንትሳእ ኣለና። እንተ ደኣ እዚ ድቃስ እዚ ዝብሎ ዘሎ ከዓ ንግዜያዊ ነገራት ምሕሳብ፣ ዕሽነት፣ ሞት ዘስዕብ ነገራት ምግባር፣ ደይ ሰማያዊ ማለት እዩ፣ ምግባር ማለት እዩ። ገሊኦም ሰባት ንሃዋርያ ጳውሎስ ነታ ካልኣይቲ ምጽኣት ጎይታ ብቕልጡፍ ከም ዝጠቐሳ ገይሮም ይሓስቡ። እዚ ግን ኣይኮነን። ክኸውን ይኽእል እዩ። ክልተ ነገራት እየን ከምቲ ዝበልኩኹም። እታ ሓንቲ ናይ ሃዋርያ ጳውሎስ ናቱ ምጽኣት ክኸውን ይኽእል እዩ። ናትና ምጽኣት ማለት እዩ። እታ መዓልትና ካብዚ እነዕርፈላ መዓልቲ ወይ ከዓ ነብስናን ስጋናን ዝፈላለየላ መዓልቲ ወይ ከዓ እታ ካልኣይቲ ምጽኣት ናይ ጎይታናን መድሓኒናን ኢየሱስ ክርስቶስ እውን ክኸውን ይኽእል እዩ። እቲ መፈጸምታ ወይ ከዓ እቲ ፍጻሜ መዓስ ከም ዝኾነ ኣይንፈልጥን ወይ ከዓ ዝፈልጥ ሰብ የለን። ዋላ ሓደ ሰብ ዝፈልጥ የለን። ሎሚ ድሕነትና ካብ ትማሊ ዝቐረበት ምዃና እዩ ዝገልጽ። ምክንያቱ ናብታ ናትና እንታይ ሽሙ ሲ፣ our departure ወይ ከዓኒ ንፍለየላ ካብዛ ዓለም ሲ ቀሪባ እያ። ብንእሽቶኻ እንተ ደኣ፣ let's say ዕድሜኻ ሲ ኣምላኽ ሂቡካ 90 ዓመት እንተ ደኣ ሂቡካ ኮይኑ፣ ኣብ 90 እንተ ደኣ ካብዛ ዓለም ክትፍለ ኢኻ ተተባሂልካስ፣ እንድሕር ወዲ 60 ኮንካ 30 እዩ። ሕጂ ቀሪብካ ኣለኻ ማለት እዩ። ንዕኡ እዩ ቀሪባ እያ ዝብል ዘሎ። ንዓና ከዓ ኩሉ ግዜ ከምኡ ኮይንና ክንቅረብ ኣለና። ምክንያቱ እታ ምጽኣት ንዓና ሲ ኣይንፈልጣን ኢና ማለት እዩ። ሕጂ ለይቲ ቅድሚ ሙሉእ ድሕነት ግዜ ማለት እዩ። ሕጂ ኩሉ ግዜ ንሕና ኣብ ለይቲ ኢና ዘለና። ቅድሚ ሙሉእ ድሕነት። መዓልቲ ግን ድሕነት እዩ። መዓልቲ ኩሉ ነገር ምክንያቱ ኣምላኽ ብርሃን ስለ ዝኾነ፣ ጎይታ ብርሃን ስለ ዝኾነ፣ ኣብኡ እንተ ደኣ ኣለና ንሕና ምስ ክርስቶስ ኣለና ማለት እዩ። ናይ ጎይታ ምድሓን ወይ ካልኣይ ምምጻእ ከም ገይሩ ይገልጾ ማለት እዩ። ግብሪ ጸልማት እከይ ምዃኑ፣ ናይ ሓጢኣት ተግባራት ብጸልማት እዮም ዝግበሩ፣ ኩሎም ዝኾኑ ሓጢኣት። ምክንያቱ ካብ ሰብ እንዳተኸወልካ ኢኻ ትገብሮ። ሰብ ክርእየካ ወይ ዓው ኢልካ ኣይትዛረበሉን ኢኻ። ኣጽዋር ብርሃን ግን እቲ ብብርሃን እተለበጠ ኣጽዋር፣ እቲ መዓልታዊ ወይ ከዓ መዓልቲ ምስ መጻት ከዓ እቲ ክርስትያን ዝኽደኖን ወይ ዝኽኖ ኣጽዋር ኣምላኽ እዩ። እዚ ከዓኒ ናይ ምጽኣት ጎይታ ዘመልክት ማለት እዩ። ኣብ ኤፌሶን ምዕራፍ 6 ካብ ፍቕዲ 11 ክሳብ 12 ክንሪኦ ንኽእል ኢና። እቲ ብርሃን እተለበጠ ኣጽዋር ናይ ክርስቶስ ማለት እዩ። ንሕና ልብሲ ክርስቶስ ኢና ክንለብስ ማለት እዩ። እንተ ደኣ ተግባራቱ ጌርና፣ እንተ ደኣ ኣብቲ ብርሃን ኣለና ኮይኖም ማለት እዩ። ብግቡእ ምምልላስ ቅንዕናን ንጹህን ህይወትን ምሕላው ማለት እዩ። ቀይዲ በተኽን ስኽራንን፣ እዚ ከዓ ናይ ለይቲ ስራሕ ማለት እዩ። ቀይዲ በተኽ ዝኾነ ሲ፣ እንታይ እቲ ዳንኬራን ገለን ዝግበረሉ ሲ ኩሉ ግዜ ብለይቲ ኢላ እምበር ብቐትሪ ኣይከውንን እዩ ማለት እዩ። ምክንያቱ ካልእ ስለ ዝኾነ እቲ ዕላማ። ድግስን ስኽራንን፣ እዚ እውን ናይ ለይቲ ወይ ከዓ ናይት ታይም ፓርቲ ዝበሃል ማለት እዩ። ጽያፍን ህርፋንን፣ ዝተፈላለየ ዓይነት ስኽረት ወይ ከዓ ናይ ጸልማት ህርፋንን ዝሕብር ዝተፈላለየ ዓይነት ርኽሰት፣ ዘይስነ ምግባራዊ ወይ ከዓ ካልእ ነገራት ምግባር ማለት እዩ። ባእስን ቅንእን፣ እዚኣቶም ከዓ ብተፈጥሮኦም ስኽራን ከምኡውን ሕፍረት ዘይብሉ ጾታዊ ስምዒት ከምኡታት ማለት እዩ። ናይ ቅዱስ ኣውገስቲን ነቲ ጥቕሲ ወይ ከዓ ንዕኡ ዝቐየረቶ ጥቕሲ ካብ ፍቕዲ 11 ክሳብ 14 ዘለዋ እያ። ንዕኡ ኣብ ካልእ ህይወት እዩ ነይሩ፣ ቅድሚ ናብ ክርስትና ምምፅኡ ማለት እዩ። ነዛ ጥቕሲ እዚኣ ጠንቂ ሃይማኖቱ ከም ዝኾነት ገይሩ ጠቒስዎ ኣሎ ኣብቲ Confession of Saint Augustine ዝብል ማለት እዩ። እዚ ከምዚ ምስ ኣንበበ እዩ ከዓ ህይወቱ ተቐይሩ። That's why ከዓ እሱ ከም እንታይ ይብል? ኣፍቅር ሞኒ ኩሉ ነገር ግበር፣ ምክንያቱ ዘፍቅር ሕማቕ ነገር ክገብር ኣይክእልን እዩ። ክርስቶስ ምስኡ ዘሎ ሰብ ሕማቕ ነገር ክገብር ኣይክእልን፣ ምክንያቱ ሕልንኡ ስለ ዝወቕሶ። ነቲ ብግዚኡ ልሙድ ዝነበረ ሓጢኣቱ ገነሖ፣ ንክርስቶስ ሓዘ። ንክርስቶስ ተታሒዝካ ከዓኒ ዋላ እቲ ጸላእ ሰናያት ክቐርበካ እውን ኣይክእልን እዩ። He is a bully ኢና ንብል። ከፈራርሓካ ገለ ክፍትንስ ኣይክእልን እዩ። ምክንያቱ ምስ ኣቦኡ ደሎ ቆልዓስ ካልኦት መሰትኡ ከፈራርሕዎ ኣይክእሉን እዩ። ንክርስቶስ ሓዞ፣ ኣብ ውሽጥኻ ከዓ ግበሮ። ኦኬ? ኣብ ውሽጥኻ ከዓ ይሃሉ። ንስኻ እውን ኣብኡ ሃሉ። መታን ክርስቶስ ጥራይ ኣባኻ ክረአ። ምክንያቱ ኣብ ውሽጥኻ እንድሕር ኣሎ ሲ እሱ እዩ ደንጸባርቕ። እቲ ሰናይ ተግባርካ እዩ ደንጸባርቕ ማለት እዩ። ነቲ ብልሹው ባህሪኻ ዘሎ ባህሪ ብኸመይ ዕግበት ከም እተምጽኣሉ ኣይትግባር። እቲ ሕማቕ ነገራት ክመጸካ ከሎ ሲ እለዮ። ምክንያቱ ክርስቶስ እንድሕር ኣሎ ባዕሉ ክኣልየልካ እዩ። መንፈስ ቅዱስ እንተ ኣሎስ ክኣልየልካ እዩ። ኣነ ብዚኣ ክውድኤ። ኣቦይ መርጌታ ግን ብዙሕ ሕቶታት እዩ ዘለና። ሕፅር ዝበለት እያ። ባዕሎም፣ ምክንያቱ እታ ንጋላዊ ኣምላኽ እዮም እሞ ተገዝእዎም ትብል ሲ ንምንታይ ኢና ክንገዝኦም ንኽእል? ካልእ ሕቶ እውን ክህሉ ይኽእል እዩ። ስለዚ ክብርን ምስጋናን ንእግዚኣብሔር ኣምላኽ ይኹን። ጽን ኢልኩም ስለ ዝሰማዕኩምኒ ከዓ ኣብ ትገብርዎ ጸሎት እግዚኣብሔር ጽን ኢሉ ይስማዕኩም። ኣነ ብዚኣ ወዲአ ኣለኹ። ኣቦይ መርጌታ። ኣሜን። ቃለ ህይወት የስምዓልና። ኣሜን። ቃለ ህይወት የስምዓልና ንኹልና። ኣቦይ መርጌታ መዝሙር ግበሩ ወይ ከዓ፣ ኣዎ፣ ትምኒት ንመዝሙር ዲኺ? ኢድካ ሓፍ ኣቢልኪ ዘለኺ? ኣነ ኣይኮንኩን፣ ግን ሄቨን ኣላ እንድሕር ዘየሎ ኮይኑ ካልእ ሄቨን ክትዝምር ትኽእል እያ እምበር። ሓንቲ ወይ ከንብብ ኢለ ዘበልኳ። ኦኬ፣ ኦኬ፣ ሕራይ። ኣቦይ መርጌታ እንታይ ኢኹም ኢልኩም? መዝሙር፣ ሕራይ። እሞ ንመዝሙር ዝተዳለኹም እንድሕር ኣለኹም፣ ትምኒት ኣላ ኢላ ኣላ፣ ካልኦት ዘሚርኩም ዘይትፈልጡ፣ ከምቲ ኣቦይ መርጌታ ኩሉ ግዜ ዝብሉና ሲ፣ ዘሚርኩም ዘይትፈልጡ እንድሕር ኣለኹም፣ ወይ ዘሚርክን ዘይትፈልጣ እንድሕር ኣለኽን፣ ዕድም ዕድል ንዓኣን ክንብል እሞ እሞ ሕራይ ትምኒት። ሕራይ ካልኦት ዝዝምሩ የሎምን እሞ ደሓን ትምኒት ንገርያ እሞኒ። የለን ኣሎ፣ ሕራይ። ኦኬ። ይቕሬታ፣ ጠጠው ኣቢለ። ጸገም የለን። ንስኻ መን ኣሎኒ፣ ጎይታይ ፍቕርኻ ነጊሩኒ፣ ሕግኻ ንዓይ መርሓኒ፣ ፍጹም ዘይልወጥ ጎይታ ኣለኒ፣ ፍጹም ዘይልወጥ ጎይታ ኣለኒ። ክብረይ ክብለካ ስልማተይ፣ ቤተይ ናትካዩ ሰብነተይ፣ ብርሃን ጌርካዮ ንመንገደይ፣ ይመርሓኒ ኣሎ ንህይወተይ። ብዘይ ንስኻ መን ኣሎኒ፣ ጎይታይ ፍቕርኻ ነጊሩኒ፣ ሕግኻ ንዓይ መርሓኒ፣ ፍጹም ዘይልወጥ ጎይታ ኣሎኒ፣ ፍጹም ዘይልወጥ ጎይታ ኣሎኒ። ኣጣዒስዎ እቲ ህይወት ብዘይ ምፍላጠይ ትመቐረ፣ ምሳኻ ምንባር ይሕሸኒ፣ ብዘይ ንስኻ መን ኣሎኒ፣ ብዘይ ንስኻ መን ኣሎኒ፣ ጎይታ ፍቕርኻ መቂሩኒ፣ ሕግኻ ንዓይ መርሓኒ፣ ፍጹም ዘይልወጥ ጎይታ ኣሎኒ፣ ፍጹም ዘይልወጥ ጎይታ ኣሎኒ። ኣገሪምዎ ነቲ ለውሃትካ፣ በዲሉኒ እዩ ዘይምባልካ፣ ጽላል ኮይኑዎ ነቲ ምሕረትካ፣ ክነብር ኣነስ ኣብቲ ቤትካ፣ ብዘይ ንስኻ መን ኣሎኒ፣ ጎይታይ ፍቕርኻ መቂሩኒ፣ ሕግኻ ንዓይ መርሓኒ፣ ፍጹም ዘይልወጥ ጎይታ ኣሎኒ፣ ፍጹም ዘይልወጥ ጎይታ ኣሎኒ። ንጸላኢና ስዒርካዮ፣ ጭንቀት ልብና ኣርሒቕካዮ፣ ኩሉ ብኢድካዩ ፍጥረት ዓለም፣ ክንዝምር ኢና ንዘልኣለም። ብዘይ ንስኻ መን ኣሎኒ፣ ጎይታይ ፍቕርኻ መቂሩኒ፣ ሕግኻ ንዓይ መርሓኒ፣ ፍጹም ዘይልወጥ ጎይታ ኣሎኒ፣ ፍጹም ዘይልወጥ ጎይታ ኣሎኒ። Thank you. የለን፣ ኣብ ጌታ ድምፂ የለን። ህይወት የስምዓልና። ብዘይ ንስኻ መን ኣለኒ። ይስማዓኒ ዘሎ። ከፊተ ኣለኹ። ይቕሬታ፣ ይቕሬታ፣ ሚት ገይረ ክዛረብ ጸኒሐ። ብዘይ ንስኻ መን ኣሎኒ እንዳበለት እያ ክትዝምረልና ጸኒሓ ሓብትና። እዚ መዝሙር እዚ ኣብ መዝሙር ዳዊት 73:26 ኣቦና ዳዊት ዘስተንትኖ ዝነበረ እዩ። ንዓኻ ኣብ ሰማይ ካብ ረኸብኩስ ኣብ ምድሪ ዝደልዮ የብለይን። ብዘይ ንስኻ መን ኣሎኒ? ጎይታይ ፍቕርኻ መቂሩኒ፣ ሕግኻ ንዓይ መርሓኒ፣ ፍጹም ዘይልወጥ ኣቦ ኣለኒ። ካብቲ ዝመላለስ ነበረ። ኣቦና ዳዊት ነቲ ኩሉ ነገር ምስ ረኣዮ ብሓቂ የስተንትን ስለ ዝነበረ፣ ነቲ ምስ ኣምላኽ ምህላውን ኣብ ካልእ ቦታ ምህላውን ኣናጻጺሩ ክገልጽ ከሎ እንታይ ኢልዎ ዘሎ? ካብ 1000 መዓልቲ ብካልእሲ ሓንቲ መዓልቲ ብኣጸድካ ኢሉ። ኣብ ኣጸድካ ኸዓ ቀዳሲ ኾንካ፣ ሰባኺ ኾንካ፣ ኣገልጋሊ ኾንካ ዘይኮነስ ኢሉ ሓላው ደገ ምዃን፣ ኣብ ኣጸድካስ ሓላው ደገ ምዃን ይሕሸኒ ኢሉ እዩ ገሊጽዎ እሞ፣ ሓብትና፣ ቃለ ህይወት የስምዓልና። ምርጫና ከምቲ ናይ ኣቦና ዳዊት ክኸውን ከዓ እግዚኣብሔር ይደግፈና። ካብዚ ቀጺልና እቲ ንዊሕ ዝበለ እዩ ነይሩ እቲ መዝሙር። ብዘይ ንስኻ መን ኣሎኒ? ጎይታይ ፍቕርኻ መቂሩኒ፣ ሕግኻ ንዓይ ይመርሓኒ፣ ፍጹም ዘይልወጥ ኣቦ ኣለኒ። ነዘን ኣርባዕተ ሓሳባት ከነስተንትን ኢና። ካብኡ ንላዕሊ ዝዘከርኩሞ እንተልዩ ከዓ ዕድል ክንህብ ኢና። ስለዚ መዝሙርና ካብ ቃል እግዚኣብሔር እዩ ንብል ኣለና። ካብ ቃል እግዚኣብሔር ምዃኑ ከዓኒ ብሓንሳብ ከነስተንትኖ ኢና ማለት እዩ። ስለዚ እቲ መደብ ናይ ጉባኤ እዩ። ካብ መጀመርያ ንሪኣ፣ ብዘይ ንስኻ መን ኣሎኒ ትብል ቃል እያ ማለት እዩ። እታ ካልኣይቲ፣ ጎይታይ ፍቕርኻ መቂሩኒ። እታ ሳልሰይቲ ከዓ፣ ሕግኻ ንዓይ ይመርሓኒ። እታ ራብዓይቲ ከዓ፣ ፍጹም ዘይልወጥ ኣቦ ኣለኒ። ይስማዕ ኣለኹ ድየ? ሕጂ እውን። ኣራሽ። ሕጂ ኸ ኣለኹም ትሳተፉ እንተለኹም? ኣለኹ። ንጽህነት ጉባኤ ጽበ ስለ ዘሎ እየ። ኦኬ፣ ኦኬ። እወ። ሕራይ መምህር ሳራ ኢድክን ሓፍ ኣቢልክን ኣለኽን። ካብዘን ኣርባዕተ ነጥብታት ምእንቲ ንሰማዕትናና ነጸረ ክንከይድ፣ እታ ጥቕስና፣ እታ ዝረኸብናያ ጥቕሲ ኣበየናይ ሓሳባት ከም ትኣቱ እንዳነገርኩም ምእንቲ ነቲ ህዝብና ክከታተሎ ምእንቲ። ሕራይ መምህር ሳራ ናባኽን። ነዛ ብዘይ ንስኻ መን ኣለኒ ትብልሲ መዝሙረ ዳዊት 23 ዶ ትገልጻ ትኸውን ኢለ ሓሲበ። ሕራይ ኣንብባ እስኪ። ኦኬ፣ መዝሙረ ዳዊት 23። ኦኬ። እግዚኣብሔር ጓሳዬ እዩ፣ ዝጎድለኒ የብለይን። ኣብ ልሙዕ ሸኻ የውዕለኒ፣ ናብ ዘዕርፈሉ ማይ ይመርሃኒ። ንሱ ንነፍሰይ የህድኣ፣ ምእንቲ ስሙ ኢሉ ብመገዲ ጽድቂ ይመርሃኒ። በትርኻን ምርኩስካን የጸናንዓኒ እዩ። ንስኻ ምሳይ ኢኻ እሞ ብርባርባ ደነ ሞት እኳ እንተኸድኩ ክፉእ ኣይፈርህን እየ። ንስኻ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ። ንርእሰይ ብዘይቲ ትለኽዮ፣ ጽውኤይ ይዝርብብ ኣሎ። ብሓቂ ሳህለን ምሕረትን ብኹሉ ዕድመይ ክስዕባኒ እየን። ኣብ ቤት እግዚኣብሔር ከኣ ንዘለኣለም ክነብር እየ። ብጣዕሚ ጽቡቕ፣ ብጣዕሚ ጽቡቕ ኣደና፣ መምህር ሳራ። ሕራይ ካልኦት ኣብዛ ቀዳመይቲ ተወሳኺ ዘለና? ኣብታ ቀዳመይቲ ከይሰገርና ከለና ብዘይ ንስኻ መን ኣለኒ፣ ብዘይ በኣኻ መን ኣሎኒ ትብል ኣብ ትብል መዝሙርና። መዝሙር ዳዊት 73:25። ቃለ ህይወት የስምዓልና ኣቦና መምህር ተኽለማርያም። ሕራይ ካልኦት ኣብታ ቀዳመይቲ ማለት እዩ። ክሳብ ትዳለው ኣቦና ዳዊት ኣብ መዝሙር 139 ቁፅሪ 7 ጀሚሩ እንታይ እዩ ዝብል? ካብ መንፈስካ ናበይ ክኸይድ? ካብ ገጽካስ ናበይ ክሃድም እየ? ንሰማይ እንተደየብኩ ንስኻ ኣብኡ ኣለኻ። መንጸፈይ ኣብ ሲኦል እንተንጸፍኩ እንሆ ንስኻ ኣብኡ ኢኻ። ኣኽናፍ ወጋሕታ እንተወሰድኩ ኣብ ወሰን ባሕሪ እንተተቐመጥኩ ኣብኡ ኸዓ ኢድካ ክትመርሐኒ የማነይቲ ኢድካ እውን ክትሕዘኒ እያ። ጸልማት ይኸውለኒ ብዙርያይ ዘሎ ብርሃን ለይቲ ይኹን እንተበልኩ ንዓኻስ ጸልማት እኳ ኣይጸልመተካን። ለይቲ ከም መዓልቲ ትበርህ፣ ጸልማትን ብርሃንን ንዓኻ ሓደ እዮም። ንኾላሊተይ ንስኻ ፈጢርካየን፣ ኣብ ከርሲ ወላዲተይ ኣሊምካኒ። መስተንክርን ድንቅን ጌርካ ፈጢርካኒ ኢኻ እሞ ከማስወካ እየ። ግብርታትካ መስተንክር እዩ፣ ነፍሰይ እውን ኣጸቢቓ ትፈልጦ። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ ካልኦት ኣብታ ቁፅሪ 1 ማለት እዩ። ምናልባት ተዘኪርናያ ኣቦና ሃዋርያ ቅዱስ ጳውሎስ ጴጥሮስ ንስኻትኩም ከ ክትከዱ ዶ ትደልዩ ኢኹም ምስ በሎ ሓንቲ ቃል መሊሱሉ ነይሩ፣ ትዝክርዋ ዶ? ካባኻ እሞ ናበይ? ካባኻ እሞ ናበይ? ካባኻ እሞ ናበይ ክንከይድ? ንሕናስ ክርስቶስ ወዲ ህያው ኣምላኽ ምዃንካ ፈሊጥናን ኣሚንናን ኢና መጺእና። ካባኻ እሞ ናበይ ክንከይድ? ቃለ ህይወት የስምዓልና። ዮሃንስ ወንጌል ምዕራፍ 6 ቁፅሪ 68። ዮሃንስ ወንጌል ምዕራፍ 6 ቁፅሪ 68። ሕራይ ናብታ ካልኣይቲ ንሰግር ኣለና። ጎይታይ ፍቕርኻ መቂሩኒ ትብል። ጎይታይ ፍቕርኻ መቂሩኒ። ብዛዕባ ፍቕሪ ኣምላኽ ዝገልጽ ዝኾነ ማለት እዩ። ጎይታይ ፍቕርኻ መቂሩኒ። ሕራይ፣ ጎይታይ ፍቕርኻ መቂሩኒ። ይህወኽ ከይህሉ ቁሩብ ስለ ዝትዝሕሉ ዘለኹም እየ፣ እንተ ኣሽሙነት ግዜ ክንጠንቀመሉ ኢለ። ሓንቲ ኣነ ኣለኹ ቦና ህይወት እየ። ሕራይ ህይወት ሓፍትና። ኣብቲ ካብ ቁሩብ ዜና ንውሕ ኢላ ተሪኣትኒ ኣላ እሞ፣ ናይ ዳዊት ምዕራፍ 18 ካብ 1 ስጋዕ 25 እያ ትብል ዘላ። ምናልባት ኣብ መንጎ ክቆርፃ እየ፣ ነዊሓ መስለኒ። ሕራይ። ኦ እግዚኣብሔር ሓይለይን ኣፍቅረካ እየ። እግዚኣብሔር ኸውሐይ፣ ዕርደይ፣ መናገፍየይ፣ ኣምላኸይ ዝህድመሉ ጸግዐይ፣ ዋልታይ፣ ቀርኒ ምድሓነይ፣ ልዕል ዝብል ኸውለይ እዩ። ናብቲ ምሳ ዝግብኦ እግዚኣብሔር ተማህለልኩሞ ካብ ጸላእተይ ደሓንኩ። መሰረት ሞት ከቢቡኒ፣ ዋሕዚ ብልያል ከዓ ሸቢሩኒ። ማእሰር ሲኦል ከቢቡኒ፣ መንጠራት ሞት በጺሑኒ ነይሩ። ብጸበባ ናብ እግዚኣብሔር ተማህለልኩ፣ ናብ ኣምላኸይ ኣእወኹ። ንድምፂ ካብ መቅደስ ሰማዖ፣ ኣውያተይ እውን ናብ ቅድሚኡ ኣብ ኣዛኑ በጽሐ። ሽዑ ምድሪ ተናወጸት፣ ራዕራዕ ድማ በለት። መሰረታዊ ኣኽራን ከዓ ኣቲና ንዊሐያ ኣለኹ ቦና። ደሓን ወደያ ደሓን ኣብታ እዛ ሓሰብክያ መብፅሒ። ንሱ ድረዲኡ እዩ እሞ ኣንቀጥቀጡ። ካብ ኣፍንጭኡ ትኪ ፈለል በለ፣ ካብ ኣፉ ከዓ ሞኽ ዝበል ሓዊ ወፀ፣ ጓህሪ ካብኡ መፀ። ኣብ ትሕቲ ኣጋሩ ብርቱዕ ጣቓ ነበረ እሞ ንሰማይ ለጠቕ ኣቢሉ ወረደ። ኣብ ኪሩቤል ተቐሚጡ በረረ፣ ቀልጢፉ ብኣኽናፍ ንፋስ ሸበበ። ንሱ ጸልማት ንመስወሪኡ፣ ጸልማት ማያትን ብርቱዕ ደበናታትን ከኣ ንድኳን ኣብ ዙርያኡ ገበሮ። በንጸባራቕ ገጹ ደበናታቱ በረድን ጓህርን ሓውን ሓሊፉ። እግዚኣብሔር ድማ ኣብ ሰማያት ኣንጎድጎደ። እቲ ልዑል ብበረድ ብጓህሪ ሓውን ድምፂ ኣስምዐ። ፍላጻቱ ወርዊሩ ፋሕ ኣበሎም፣ መቓብር ኣብዚሑ ኣህደሞም። ብተግሳጽ ኦ እግዚኣብሔር፣ ብእስትንፋስ ኣፍንጫኻ መዓሙቕ ማያት ረኣዩ እሞ ቃለ ህይወት፣ ቃለ ህይወት፣ ቃለ ህይወት ቃለ ህይወት የስምዓልና። ህይወት ሓፍተይ ቁሩብ ነዊሓ። እወ፣ ነዊሓ። ኣነ እታ ዝበልኳ እታ መጀመርታ ምስ ረኣኽዋ እታ ናይ ኦ እግዚኣብሔር ሓይለይ ፍቕርኻ እዩ። ኣብታ ሓንቲ ናብታ ክልተን እየ ኣድሂበ። ኣፍቅረካ፣ እወ፣ ብቐጥታ እቲ ሓልዮት እግዚኣብሔር ዋልታይ ዕርደይ እዚ ፍቕሩ እዩ ዝገልጽ። ምስቲ ዘለና ግዜ ግን ነቲ ንሰማዕትና ዋላ ንዓና ሓጻር ዝኾነት ብቐጥታ፣ እንታይ እያ ትብል ዘላ እታ መዝሙር? ጎይታይ ፍቕርኻ መቂሩኒ። ሕጂ እንታይ ስለ ዝኾነ እዩ መቐረት ኣምላኽ? ሓንቲ ጥቕሲ ክቐምጥ የባ እሞ ምስቲ ዘለና ግዜ ንኻልኦት ዕድላት ክንህብ። ኣብ ቀዳማይ ዮሃንስ ምዕራፍ 3 ቁጽሪ 16 እንታይ ይብል? ንሱ ንህይወቱ ኣብ ክንዳና ስለ ዘሕለፈ በዚ ንፍቕሩ ፈሊጥናዮ ኣሎና። ንሕና እውን ኣብ ክንዲ ኣሕዋትና ህይወትና ክነሕልፍ ይግባኣና እዩ። ሕጂ ፍቕሪ ኣምላኽ፣ ፍቕሪ ኣምላኽ መቂርና ንብሎ ዘለና ንሱ ኣብ ክንዳና፣ ኣብ ክንዳይ፣ ኣብ ክንዲ ኩሉ ዓለም፣ ኣብ ክንዲ ሓጢኣትና ህይወቱ ከፊሉ ስለ ዘድሓነና። እዚኣ ሕጂ እታ ጎይታይ ፍቕርኻ መቂሩኒ ሓደ ካብቲ ንገልጸሉ። ቃለ ህይወት የስምዓልና፣ ህይወት ሓብትና። ሕራይ ኣብታ ሳልሰይቲ ሕግኻ ንዓይ ይመርሓኒ ትብል ኣላ። ሕግኻ ንዓይ ይመርሓኒ። ሕግኻ ንዓይ ይመርሓኒ። ሕራይ ንጠቐመሉ እቲ ግዜና። ኣቦና ሙሉጌታ ኣብቲ ጥቕሲ እንዲ ሕማቕ ኮይነ ክመሓዝ እምበሪ ሕማቕ ሕጊ ኣምላኽ ኣይኮንክን። እዋ። እዋ። ሕጊ ኣምላኽ ሲ እግዚኣብሔር ኣቦና ሙሴ ጽላት ሂብዎ፣ ሕጊ ኣምላኽ ከዓ ኩለን ኣብኣ ዘጠቓለላ ንዓለም ምልእቲ ትኸውን ሕጊ ሂብና። ብጣዕሚ ጽቡቕ፣ ብጣዕሚ ጽቡቕ። ሕጂ እንታይ ኢና ክልተ ቃል ኢና ንደሊ? ሕጊ ኣምላኽን ሕጊ ኣምላኽ ከም ዝመርሕን ክልተ ጥቕስታት ኣወሃሂድና ዝመጻልና ዋላ እቲ ምዕራፍን ቁጽርን ኣይንጥቀሶ ግን፣ ሕግኻ ንዓይ ይመርሓኒ እዩ። ኣብ ምሳሌ ምዕራፍ 6፣ ምሳሌ ምዕራፍ 6 ቁጽሪ 22 24 እንታይ እዩ ዝብል? 22 24 ትእዛዝ መብራህቲ እዩ፣ ሕጊ ኸዓ ብርሃን እዩ። ተግሳጽ ትምህርቲ ድማ መገዲ ህይወት እዩ እሞ፣ እንተ ኸድካ ይመርሓካ፣ በጥ እንተ በልካ ይሕልወካ፣ እንተ ነቓሕኻ ድማ የዛርበካ እዩ። ትእዛዝ እንታይ እዩ? ትእዛዝ መብራህቲ እዩ፣ ሕጊ ኸዓ ብርሃን እዩ። እንታይ ይገብር? ተግሳጽ ትምህርቲ ድማ መገዲ ህይወት እዩ እሞ፣ እንተ ኸድካ ይመርሓካ፣ በጥ እንተ በልካ ይሕልወካ፣ እንተ ነቓሕኻ ድማ የዛርበካ እዩ። ምኽንያቱ ሕጊ እንታይ እዩ? ሕጊ ብርሃን ስለ ዝኾነ፣ ሕጊ ትእዛዝ ስለ ዝኾነ እዩ። ሕራይ ፍጹም ዘይልወጥ ኣቦ ኣሎኒ፣ ፍጹም ዘይልወጥ ኣቦ ኣሎኒ ትብል ብውልቅና ማለት እዩ። ነዚኣ ኩላህና ንዝክራ እያ ኢለ ይሓስብ ማለት እዩ። ዘይልወጥ ኣቦ ኣብ ዝኾነ ይኹን ግዜና፣ ኣብ ዝኾነ ይኹን ኩነታትና፣ ኣብ ምሕጣእና ኹን ኣብ ምጽዳቕና፣ ኣብ ምትንሳእና ኹን ኣብ ምውዳቕና ዘይልወጥ ኣቦ ኣሎና። ሕራይ መምህር ሳራ ናይ ሕጂ ድያ ናይ ዓንተበ ኢድክን ሓፍ ኣቢልክን ኣላ? ኖ፣ ናይ እንታይ ሽሙ እያ ነይራ ግን፣ ህግን፣ እቲ ኣነ ዝረኣኽዋስ፣ 119 ምዕራፍ መዝሙረ ዳዊት 119፣ ቁጽሪ 105 ንስኹም ሕጂ ክትብሉ ከለኹም ተረዲኡኒ። እቲ ንኣነ ዝረኣኽዎ ቃልካ ንእግረይ ብርሃን እዩ ዝብል ነይሩ። ንስኹም ግን እቲ ህጊ ስለ ዝነበረ ኣብሪህኩሞ ኣለኹም። ስለዚ ጽብቕቲ እያ፣ ጽብቕቲ እያ። እቲ ሕጊ ቃሉ እሱ ምስኡ ስለ ዝኸይድ፣ ቃልካ ንእግረይ መብራህቲ ንመገደይ ከዓ ብርሃን ከይንዕንቀፍ ምስቲ ይመርሓኒ ዘሎ። ጽብቕቲ ትኸይድ ጥቕሲ እያ መምህር። ኦኬ፣ ቴንክ ዩ። ቃለ ህይወት የስምዓልና። 119 መዝሙር ዳዊት ቁፅሪ 105 እየን መምህር ሳራ ጠቒሰናልና። ሕጂ ሓንቲ ተሪፋሃና ኣላ፣ ፍጹም ዘይልወጥ ኣቦ ኣለኒ ትብል። ፍጹም ዘይልወጥ ኣቦ ኣለኒ። ነዚኣ፣ እቲ ኣብ ሰማይ ትነብር ኣቦና ትብል ኮላ፣ እዛ ኣቦነት ናይ እግዚኣብሔር እንተዘይፈሊጥናያ፣ ኣብ ተስፋና ኹን ተስፋ ምቑራፅና ኹን ኣንፈትና እንተኣሽሚ ክኸውን እዩ እሞ፣ ሕጂ መወዳእታ ንዓ ሓንቲ ጥቕሲ ጌርና ክንሓልፍ ኢና። ኣነ ክፍትን። ሕራይ ሓብትና ሰማይነሽ። ትንቢት ዳንኤል 6:8። እስኪ ኣንብብያ። ዳንኤል 8? 6:8። 6:8 እስኪ ኣንብብያ። ኦ ንጉስ፣ ከምቲ ዘይልወጥ ሕጊ ሜዶንን ፋርስን ክኸውን እሞ ከይልወጥሲ ስምካ ጽሒፍካ ነቲ ክልክል ኣጽንዓዮ። እግዚኣብሔር ይመስገን። እዚኣ ሕጂ እቲ ዘይልወጥ ተባሂሉ ዘሎ ሕግን ፈርስን ሜዶንን እዩ ማለት። ሓብትና ሰማይነሽ ትሰምዕኒ ኣለኺ? እወ፣ እወ። ቃለ ህይወት የስምዓልና። እቲ ዘይልወጥ ሕጊ ፋርስን ሜዶንን ተባሂሉ ዘሎ ብዛዕባ እቲ ናይ ፋርስን ሜዶንን ሕጊ እዩ። እግዚኣብሔር ይመስገን ብተዘዋዋሪ ክንረኽባ ኢና፣ ግን ፍጹም ዘይልወጥ ኣቦ ኣለኒ ኣትብል እታ መዝሙርና። ፍጹም ዘይልወጥ ኣቦ ኣለኒ። ሕጂ ከመይ እዩ ዘይልወጥ? እንታይ ስለ ዝኾነ እዩ? እዚኣ ሕጂ ከነብስላ ጽብቕቲ እያ ማለት እዩ። ሕራይ ካልኦት? ወይ መርጌታ ሳሚ ኣለኹ። ሕራይ ሳሙኤል ሓውና። ኣብ መንገዲ እየ ዘለኹ ግን ኤኒወይ፣ ንስኻ ከም ቀደምካ ኢኻ ትብል ኣብ ዕብራውያን ምዕራፍ 1 ኣብታ ናይ መወዳእታ እያ ዘላ መስለኒ። ትሕግዙኒ ከለኹም ኣብ መንገዲ ስለ ዘለኹ። ሕራይ ክሕግዘካ እየ። ነታ ኣቦነት ግን ከመይ ገይራ እያ ትገልጻ? ኣምላኽ ዘይልወጥ ምዃኑ ነታ መዝሙርና ፍጹም ዘይልወጥ ኣቦ ኣለኒ እያ ትብል። ሕጂ እቲ ናይ ኣቦነት እግዚኣብሔር ዘይልወጥ ምዃኑ ምስቲ ኣቦነት ከመይ ጌርና ኢና ንተሓሕዛ? ብዓብዩ ኣብ ሰማይ ትነብር ኣቦና ዝብል ከሎ። እግዚኣብሔር መስገን፣ እግዚኣብሔር መስገን ነቲ ግዜ ዘለና ክሕግዝ ኣብ ወንጌል ሉቃስ ምዕራፍ 15 ቁፅሪ 23 24 ወደይ መይቱ ነይሩ ተንሲኡ፣ ወደይ መይቱ ነይሩ ተንሲኡ ምስ በለት እንታይ እያ ትብል? ወደይ ጠፊኡ ነይሩ ተረኺቡ፣ መይቱ ነይሩ ከዓ ተንሲኡ እሞ ክንሕጎስ ይግባአና ኢሉ። እቲ ኣቦነት ናይ እግዚኣብሔር ኣብ ዝኾነ ይኹን ግዜ ኣቦና ኢልና ክንፅሊ ከለና ኣበይ ነይርካ፣ ኣበይ ኣጥፊእካዮ፣ ስለምንታይ መፂኻ፣ እንታይ ጌርካ ኢሉ ዝሓትት ኣቦ ኣይኮነን ማለት እዩ። ምክንያቱ ኣበይ ወዲቕና፣ ኣበይ ጠፊእና ይፈልጥ እዩ። ጸብጻብ ዘድልዮ ኣምላኽ ኣይኮነን። ስለዚ እንታይ ኢልዎ? ወደይ ጠፊኡ ነይሩ ተረኺቡ፣ መይቱ ነይሩ ከዓ ተንሲኡ እሞ ክንሕጎስ። ስለዚ እቲ ዘይልወጥ፣ ፍጹም ዘይልወጥ ኣቦ ኣለኒ። ኣነ እንተወደቕኩ፣ ኣነ እንተሓጣእኹ፣ ኣነ እንተኸሓድኩ፣ ኣነ እንተኸፋእኩ፣ ኣንተበይ መምህር ተኸማርያም ክገልጽልና ከለዉ ቅዱስ ኣገስጢኖስ ንኻልእ ዕላምኡ ኢሉ ናብቲ ቤተ ክርስቲያን ዑደተ ከዋኽብቲ የጽንዕ ስለ ዝነበረ፣ ንኣስትሮኖመር ስለ ዝነበረ ንኸጽንዕ ኢሉ ምስ ኣተወ እቲ ዲያቆን፣ ካብ ድቃስ ተባራበሩሉ ግዜ በፂሑ እዩ ምስ በለ፣ እንታይ ዝኾነ ቆልዓ ዳሉ ብዛዕባ ግዜ ኢሉ ገዚኡ ምስ ገዛኣ ነታ መፅሓፍ ከንብባ ምስ ጀመረ ግን ንመጀመርያ ዝበላ ቃል እንታይ እዩ? ኣነ ምስ ገደፍኩኻ እስኻ ኣይገደፍካንን፣ ኣብ ውሽጠይ ከለኻስ ኣብ ደገ እደልየካን ነይረ ኢሉ። ስለዚ እግዚኣብሔር ይመስገን ነቲ መዝሙርና ክንዝምሮ ከለና ፍጹም ዘይልወጥ ኣቦ ኣሎኒ ኢልና ምስ ዘመርናዮ ክንምልሶ ኣለና። ኣይልወጥ እንድዩ እግዚኣብሔር። ስለምንታይ እዩ ዘይልወጥ? ብምዳቕና ኾነ ብምትንሳእና፣ ብምሕጣእና ኾነ ብምጽዳቕና እግዚኣብሔር ዘይልወጥ ናይ ምሕረት ኣቦ እዩ። እሱ ስለ ዝኾነ እዩ ከዓኒ ሓንቲ ነገር ከይሓተተ ማለት እዩ። መሓልፎ ሓዉ፣ ተዓበ ሓዉ እሱ ብምምላሱ ኮርዩ ንገዛ ምእታው ኣብይዎ። ኣቦ ስለ ዝኾነ ንዑ እውን ከይዱ ለሚኑ ንዓ በጃኻ እስኻስ ኩሉ ሻብ ምሳይ ኣለኻ፣ ኩሉ ናትካ ከዓ ናተይ እዩ፣ በጃኻ ንዓ ኢሉ እዚ እቲ ናይ ኣቦነት ባህሪ ማለት እዩ። ስለዚ ፍጹም ዘይልወጥ ኣቦ ኣለኒ። ስለ ቃላቱ እግዚኣብሔር ዝተመስገነ ይኹን። ኣብዛ ናይ መወዳእታ ፍጹም ዘይልወጥ ኣቦ ትብል ዝኾነ ሓሳባት ሒዝና ዘለና ክቕበለኩም። ኣነ ኣለኒ ኣቦይ ቀሺ መርጌታ። ሕራይ፣ መምህር ተኽለማርያም ሚልክያስ 3:6 ሂቦም ንለው፣ እንተጥዒምዎም ኣንብቡለይ ክብሎም እየ። ሚልክያስ ምዕራፍ 3 ቁጽሪ 6። ኣነ እግዚኣብሔር ኣይልወጥን እየ እሞ ኣቱም ደቂ ያዕቆብ ስለዚ ኣይጠፋእኩምን እያ ትብል። እግዚኣብሔር ይመስገን። ቃለ ህይወት የስምዓልና። ኣሜን። ቃለ ህይወት የስምዓልና። ብግብርኹም፣ ይቕሬታ ይስምዓልና። እዚኣ መምህር፣ ሕራይ። መምህር ዝሃቡና ጥቕሲ፣ ሚልክያስ ምዕራፍ 3 ቁጽሪ ይስማዕና ኣሎ ሕጂ? ይስማዕ ኣሎ ኣቦይ መርጌ። ሕራይ፣ እሺ። ጥራስ ዘይጠፋእኹምሲ ይብል። ይስማዕ ኣሎ፣ ይስማዕ ኣሎ። ጥራስ ዘይጠፋእኹምሲ ኣነ ስለ ዘይልወጥ እየ። ብግብርኹምን ብሓጢኣትኩምን፣ ምኽንያቱ ጣዖት ንእግዚኣብሔር ገዲፎም ጣዖት ከምልኹ ከለዉ፣ ንቅድስና ገዲፎም ኣብ ርኽሰት ክተግብሩ ከለዉ ሲ፣ ጥራስ ዘይጠፋእኹምሲ ኣነ ስለ ዘይልወጥ እየ። ሕራይ ቃለ ህይወት የስምዓልና። ኣዴናን ሓብትናን ልችያ ኸዓ መዝሙር ዳዊት 32:5 ሰዲድሃልና ኣላ። ብሽም ኩሎም ተኸታተልትና፣ ቃለ ህይወት የስምዓልና። ዘመን ኣገልግሎትክን ይባርኽ እግዚኣብሔር። እንታይ እያ ትብል? 32:5፣ "ሓጢኣተይ ኣፍለጥኩኻ፣ በደለይ እውን ኣይሰወርኩን። ንእግዚኣብሔር ኣበሳይ ክናዘዘሉ እየ በልኩ፣ ንስኻ እውን እከይ ሓጢኣተይ ይቕረ በልካለይ።" ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ እዚ ባህሪ ምሕረቱ ስለ ዘይልወጥ፣ ምሕረቱ ስለ ዘይልወጥ ኢና ኣብ መዝሙርና ፍጹም ዘይልወጥ ኣቦ ኣሎኒ ንብሎ እሞ፣ ኣፍና ክዝምሮ ከሎ ልብና ከዓ ክዝምሮ፣ ናይ እግዚኣብሔር ቅዱስ ፍቓድ ይኹነልና። ሕራይ መምህር ሳራ ናባኽን። ሕራይ ኣቦይ መርጌታ። ያዕቆብ ምዕራፍ 1 ቁጽሪ 17። ያዕቆብ ምዕራፍ 1 ቁጽሪ 17 ኣንብባ መምህረ። ሕራይ። ጽቡቕ ውህበትን ሙሉእ ውህበትን ካብ ላዕሊ እዩ። ካብቲ ለውጢ ወይስ ምምልላስ ጽላሎት ዘይብሉ ኣቦ ብርሃናት እዩ ዝወርድ። እግዚኣብሔር ይመስገን። እወ፣ በኹሪ ፍጥረቱ ምእንቲ ክንከውን ከም ፈቓዱ ብቓል ሓቂ ወለደና። ነቲ ካልኣይ ልደት እቲ ዝዓበየ ፍቕሪ ኣምላኽ ኢላ ምስ ኣላ እታ ጥቕሲ ማለት እዩ። ቃለ ህይወት የስምዓልና ቁጽሪ 18። እወ፣ እወ። ቃለ ህይወት የስምዓልና፣ መምህር ሳራ። ሕራይ፣ ሎሚ ምስቲ ዘለና ግዜ ቁሩብ ቅልጥፍ ክንብል ኢና። እንታይ ኢና ተማሂርና ሎማዓንቲ? መምህር ተኽለማርያም ኣስፊሖም ገሊጾምልና እዮም። ምናልባት ድሕር ኢልኩም ዝኣተኹም ኣብ ዕብራውያን 13 ኢና ከነስተንትን ኣምሲና፣ እግዚኣብሔር ረድዩና። ስለዚ ካብዚ ምዕራፍ እዚ እንታይ ኢና ተማሂርና? እንታይ ኢና ኣስተንቲንና? ናባኻትኩም ናብ ጉባኤ። ግብሪ ጸልማት ካባና ደርቢናስ ኣጽዋር ብርሃን ንልበስ ዝብል መልእኽቲ እየ ኣነ ካብታ ቀንዲ ዘስተንተንክዋ ማለት እዩ። ግብሪ ጸልማት ካባና ደርቢናስ ኣጽዋር ብርሃን ንልበስ። ካብቲ ናይ መልእኽቲ ናይ ሎማዓንቲ መልእኽቲ መንፈስ ቅዱስ ብኣፍ ሃዋርያ ጳውሎስ ዝተመሓላለፈ ግብሪ ጸልማት ካባና ደርቢናስ ኣጽዋር ብርሃን ንልበስ እዩ። ሕራይ፣ ኣነ ሎማዓንቲ ካብዛ ምዕራፍ እዚኣ ተማሂረ ንብሎ፣ ምናልባት ድሕር ኢልና ዝኣተና እንተ ደኣ ኣሊና፣ መምህር ተኽለማርያም ጽቡቕ ገይሮም እዮም። ኣብቲ ቀዳማይ ክሳብ 7 ዘሎ ነቶም እግዚኣብሔር ዝቐብኦም፣ ንእግዚኣብሔር ዝመደቦም፣ ስልጣን ዝሃቦም ነገስታት ከም ፍቓድ እግዚኣብሔር ክንእዘዞም ከም ዝግባአና፣ ክንእዘዞም ከለና ግን ምስ ኣምልኾ እግዚኣብሔር ዝጻረር፣ ምስ ሕጊ ዝጻረር፣ ምስ ፍትሒ ዝጻረር፣ ድኻ ዝብድል፣ ፍትሒ ዘጉድል፣ ናብዚ ዓመፅ እዚ ዘይኮነስ ከም ፍቓድ እግዚኣብሔር። ምኽንያቱ ኣብ ዘዳግም 17፣ 14 ክሳብ 20 ዘሎ እቲ እግዚኣብሔር ዝቐብኦ ንጉስ ክገብሮ ዘለዎን ክገብሮ ዘይብሉን ብንጹር ኣቐሚጡሎ። ዘዳግም 17 ካብ 14 ክሳብ 20። ካብቲ ቀንዲ ቀሚጥዎ ዘሎ ከዓኒ ኩሉ ግዜ ካብ ሕጊ እግዚኣብሔር ከይወፅእ ምእንቲ ኣብ ቤት ፍርዲ፣ ኣብ ቤተ መንግስቱ ጠጠው ክብል ከሎ ቃል እግዚኣብሔር ከንብብ ከም ዘለዎ፣ ነቲ ህዝቢ ብቃል እግዚኣብሔር መሰረት ክመርሖ፣ ብቃል እግዚኣብሔር መሰረት ክቐፅዖ፣ ብቃል እግዚኣብሔር መሰረት ከመሓድሮ ከም ዘለዎ፣ ነቲ ቃል ኩሉ ግዜ ኣብ ቅድሚኡ የንብሮ ይብል ማለት እዩ። ስለዚ እታ ቀዳመይቲ ንሳ እያ ነይራ። ኣምላኽ ካሓዱ፣ ጣዖት ስገዱ፣ ኣብ ዓመፃ ተሳተፉ ንዝብል ብምሉእ ግን፣ እዚ ክርስትያን ኣይቅበሎን እዩ። ስለዚ ኸ እዞም ኩሎም ሰማዕታት ዋጋ ከፊሎም ማለት እዩ። ነቢ ኤልያስ ኣክዓብ ንሓደ ናቦት ምስ በደለ፣ ናቦት ምስ ቀቲሉ ርስቱ ክወርስ ምስ ከደ፣ እግዚኣብሔር ጠበቓ ዘኽታማት ስለ ዝኾነ፣ ርስቱ ነብሱ ቀቲልካስ ርስቱ ክትወርስ ከዓ መጺኻ ኢሉ ኣብ መገዲ ጸኒሑ እንታይ ከም ዝረኽቦ ነጊርዎ፣ ሽዑ ንሽዑ ከዓ ተፈጺሙ ማለት እዩ። ስለዚ እዚኣ እታ ቀዳመይቲ እያ ነይራ። እታ ካልኣይቲ ኣርእስቲ ግን ግዜና ይሓልፍ ከም ዘሎ፣ ግዜና ጽባሕ ድሕሪ ጽባሕ ክንብል ከም ዘይብልና፣ መጸዋዕታና ስለ ዘይንፈልጦ፣ ካብዛ ደቂቕ እዚኣ ጀሚርና ኩሉ ግዜ፣ ሳንጣና ዕጹፍ ነጸላና ቁሩብ ኮይኑ ክንዳሎ ከም ዘለና እዮም ኣስፊሖም ገሊጾምልና። ስለዚ ዝያዳ ካብቲ እዚኣ ኣስተንቲነ ንብሎ እንተሎ እቲ ግዜ ይሕዞ ኣለኹ ርዳእኒ ኣሎ። ስቕስቕ ስለ ዝበልኩም እየ ናብ ጉባኤ የመሓላልፎ ኣለኹ። ኣቦና ሙሉጌታ፣ ካብዛ ናይ ሎሚ ምሸት ዘስተንተንኩዋሲ፣ ዳርጋ ዝበዝሕ መንገዲ ውፅእ ኢለ ነይረ። ሰማዕክ ቃል ኣለኹ ህይወት ቃል ህይወት የስምዓልና። ክቡር ተኽሉ ሓወይ፣ ኩልኩም ጌታ ዘመረ መዝሙር ካብ ጥዑም ጨና እግዚኣብሔር ይቀበለልና። ካብዚኣ እንታይ ዓንተዊ ዘስተንተንኩዋሲ፣ ብሓቂ ነቶም ዝመርሑና ከነገልግሎም ኣለና። ግን ከምቲ ዝገለጽኩሞ፣ ፍርሓት እግዚኣብሔር ምስ ዝሕወሶ ጥራሕ ኢና ከነገልግል። ፍርሓት እግዚኣብሔር እንድሕር ዘይብሉ ግን፣ ነቲ ዘይኮነ ኣይኮነን፣ ነቲ ክውን ከዓ ክውን ክትብል ኢልና መምህር ተኽሉ ሓወይ፣ መስዋእቲ እውን ይሓትት እዩ ኢሉ። ብሓቂ መስዋእቲ ከዓ ይሓትት እዩ ማለት እዩ። ኩሉ ግዜ ዓለም፣ እንዳፈለጠት ከላ ኣንጻር እቲ ናይ ክርስቶስ ዝኾነ ሓቀኛ ዝኾነ ቃል ወይ ሓቀኛ ዝኾነ ፍርዲ፣ ኣይትቕበሎን እያ። ሕጂ ግን እንታይ የድልየና ንሕና? ብሉቃስ እንታይ ሓስብ ነይረ? ነዚ ክትብልሲ መጀመርያ፣ ቃሉ ክኣትወካ ኣለዎ ኣብ ውሽጥኻ። ትማሊ እንታይ ምሂሩ ሓውና ዲያቆን ገብረ እግዚኣብሔር ሲ? ነዚ፣ ማለት ብዛዕባ ምስጋና ነመስግን ነርና እሞ ዝገበረልና ኩሉ ግዜ ዝምህረና ነዚ ክኸውን ዝኸኣልኩ ግን፣ ክመሃር ምስ ጀመርኩ፣ ክመሃር ማለት እውን ከምዚ ሕጂ ምሽ ብባይብል ስታዲ ትምህሩና ኣለኹም፣ ኣይ ከምቲ ኖርማል ኮንካ ትሰምዖ ኣብ ዩቱብን ቃል ብቃል ስለ ዝኾነ እዚ እቲ ሓሳበይ ይገልጸልኩም ወይ ኣብ ውሽጠይ ዘሎ ኤክስፕረስ ይገብር፣ ካልእ ሰብ ከዓ ከምዚ ኸማይ ክህሉ ስለ ዝኽእል ይርድኦ ማለት እዩ። ወይ እውን ኣነ ካብቲ ሓንቲ ሓፍተይ፣ ኣነ ብውሽጠይ ዝሓስቦ ይርድኣኒ ካብቲ መልሲ ትህብዋ። ከምኡ እንዳበልካ ክትከይድ ከለኻ ግን ሕጂ ነቲ መራሕም፣ ነቲ መራሕትኻም ዋላ ነቲ ኣስራሒኻም በቲ ሓቂ ዝኾነ ጉዳይ ንኽትገልጸሉ ትብዓት ይሕድረካ ማለት እዩ። ሕጂ ቃሉ ክትሰምዕ ከለኻሲ ነዚ ዓይነት ከዓ ኣብ ተግባር ከተውዕሎ፣ ውሽጥኻ ባዕሉ ይብለካ ማለት እዩ። ከምቲ ዝተምሃርካዮ ተተግብሮ። ሕጂ ኣብ ምንታይ እየ ኣርእስተይ ክሕዛ ደልየ? ኣብቲ ምምሃር፣ ኣብቲ ከምዚ ሕቶን መልስን ክህልዎ ከሎ ሕጂ ብዙሕ ትምሃር ማለት እዩ። እንታይ እዩ እሱ? ተቢዕኻ ንሓደ ነገር ሲ ክትተብዕ የገድደካ ማለት እዩ። እቲ ዘይከውን ክትርኢ ከለኻ እዚ ቁኑዕ ኣይኮነን። ዋላ መራሒኻ ዋላ ኣብ ዝኾነ ዓይነት ጉዳይ ዋላ እውን ሕጂ ኣብዚ እኳ ኣፍና መሊእና ንዛረበሉ ሃገር ኣለና ማለት እዩ። ግን ዋላ ንድሕሪ ሕጂ እውን ናይ ኣምላኽ ነገር ኣይፍለጥን እዩ። ተመሊስና ንድሕሪት ንዓድና ክንምለስ ንኽእል ኢና። ኩሉ ከም መደብ እግዚኣብሄር እዩ። ኣበይ ተወሊድካ እምበር ኣበይ ትነብር ኣይንፈልጦን ኢና። ስለዚ ነዚ ቃል እዚ ሰኒዕካ ክትከይድ ከለኻ ግን ነቲ ዘይኮነ ኣይኮነን፣ ነቲ ዝኸውን ከዓ ክውን እንዳበልካ ነቲ ዘለካ ከዓ ክትግዛእ ማለት እዩ። ግን ካብታ ዘይኮነት ነገራት ቃላት ይኹን ዝኾነ ዓይነት ዝወሃበካ ብዘይግቡእ ክትቅበሎ ሕልናኻ ኣየገድደካን እዩ ማለት እዩ። ኣነ እዚኣ ተማሂረ፣ እዚኣ ሰፊና። ቃለ ህይወት የስምዓልና መኣዛ ቅዱሳን ሓፍትና። ካብቶም ዝሓለፉ ብዙሕ ኢና ንምሃር። ኣቦና ዮሴፍ ኣብ ግብፂ ቤት ፈርዖን ኩሉ ነገር ክእዘዝ ከሎ ካብ ሕጊ ወፃኢ ዝኾነ፣ ካብ ሕጊ እግዚኣብሄር ጥራይ ዘይኮነስ ካብ ናብራ ሰባት ወፃኢ ዝኾነ ሕቶ ምስ ተሓተተ ግዝ እምቢ ኢሉ ማለት እዩ። ምክንያቱ እሳ ጥራይ እታ ክገብራ ዝኽእል ንግስቲ እያ። ሕራይ እንተ ዝብላ ብዙሕ ነገር፣ ብዙሕ ጸጋ ምጸገወቶ ነይራ ብስጋ ማለት እዩ። ግን ብኩሉ እንዳተኣዘዘ ጸኒሑ ምስ ክብሪ ኣምላኽ ዝኸይድ፣ ምስ ሕጊ ሰባት፣ መሰል ሰባት ዝትንክፍ ሕቶ ምስ ሓተተቶ ግን ነዚ ኣይገብሮን እየ ኢሉ ማለት እዩ። ከምኡ ዳንኤል፣ ኣናንያን ኣዛርያን እውን ኣብ ባቢሎን፣ ፋርስን ባቢሎን ክሳብ ፕራይም ሚኒስተር ኮይኑ ንፋርስን ባቢሎን ክመርሕ ከሎ ብኩሉ ነገር እንዳተኣዘዘ እዩ በፂሑ ማለት እዩ። ሓንቲ ሕቶ ንኣምላኽ ክሓዱ ብጣዖት ስገዱ ትብል ሕቶ ምስ መፀት ግን ኖ፣ እስኻ ንጉስ ኢኻ፣ ክነኽብረካ፣ ክንእዘዘካ፣ ክንሰምዓካ ግቡእና እዩ። ነምልኾ ኣምላኽ ግን ኣምላኽ ጥራይ እምበር ንዓኻ ይኾነ ንጣዖትካ ክነምልኽ ኣይንኽእልን ኢና ኢሉ እቲ ናብ ሓዊ ምድርባይ፣ ናብ ጉድጓድ ኣናብስቲ ምድርባይ ዝኸይድ ሲ እሱ እዮም እንዳመሃሩና። ኣብ ሓዲስ ኪዳን እውን ኣቦታትና ካብ እስጢፋኖስ ጀሚርካ ነቲ ክኸውን ዝግብኦ እናተኣዘዙ ብትሕትና፣ ነቲ ዘይከውን ግን እዚ ኣይከውን እንዳበሉ ዋጋ እንዳኸፈሉ እዮም መፂኦም። እሞ ኣብ ዝኾነ ይኹን፣ ኣብ ስራሕ ክኸውን ይኽእል፣ ሕጂ ክኸውን ይኽእል፣ ፅባሕ ክኸውን ይኽእል፣ ኣብ ገዛና ክኸውን ይኽእል፣ ኣብ ቤተሰብ ክኸውን ይኽእል፣ በየናይ ከም ዝመፅእ ስለ ዘይንፈልጦ ካብ ክብሪ ኣምላኽ ወፃኢ ዘበለ ዝሕተት ሕቶ ኩሉ፣ እምቢ ንሰናይ እምቢ ንእከይ ሕራይ ንሰናይ ክንብል ክሳብ እቲ ጎይታ ኢየሱስ ክርስቶስ ኣብ ወንጌል ክምህር ከሎስ ካባይ ንላዕሊ ነብኡ ነዲኡ ንሓዉ ንሰበይቱ ንሰብኣያ ተፍቅር ንዓይ ኣይበቅዕን እየ። ዋላ እቲ ብቤተ ዘመድ በቶም ናህና ንብሎም ብደቅና ኹን ብወለድና ዝመፅእ ሕቶ ኣንጻር እግዚኣብሔር ዘበለ ኩሉ፣ እምቢ ክንብሎ ከም ዘለና እዩ። እዚ ካብዚ ናይ ሎሚ ተማሂርና እሞ ቃለ ህይወት የስምዓልና መኣዛ ቅዱሳን ሓብትና። ኣሜን። ሓራይ መምህር ሳራ ኢድክን ሓፍ ኣቢልክን ኣለኽን። ናይ ሕጂ ድያ ናይ ዓንተበይ ኮ? ናይ ሕጂ ኣቦይ መርጌታ፣ ኩልኹም ገሊፅኩም ኣለኹም። ኣነ ብዙሕ ግዜ በዚ ናይ ኩነታት ናይ ዓድና ቤተክርስትያንና ክትምቀል ከላ ማለት እዩ፣ መብዛሕትኦም ሰባት ብእምነት እንድሕር ጠንኪርናስ ከመይ ጌርና ከምዚ ንገብርና ካብቲ ስርዓት ኣምላኽ ክወፅእ ኣሎ እንዶ ኢልካ ክተብሎም ከለኻ መልሲ ዝህቡኻ እዚኣ ፓርቲ ነይራ። እና ሕጂ ፅቡቅ ጌርኩም ኣብሪህኩምልና፣ ኣትሊስት ንሕና እውን፣ ከመይ ጌርና መልሲ ከም ንህብሲ፣ ተቢለ ተማሂረ ማለት እዩ። እና ብጣዕሚ ኣገዳሲት ትምህርቲ እያ ንኣና። እግዚኣብሔር ይመስገን፣ እግዚኣብሔር ይመስገን። ቃለ ህይወት የስምዓልና፣ ኣሜን። መምህር ኣዴና መምህር ሳራ። ሓራይ ካልኦት? መብዛሕትና ኣብታ ቀዳመይቲ ርእስቲ ኢና ዘለና። እታ ቀንዲ ኣርእስቲ ናይታ ምዕራፍ ከይሰገርናያ፣ ለይቲ ሓሊፉ መዓልቲ ቀሪባ እያ ትብል እያ ማለት እዩ። ነቲ ግዜ ፍለጥዎ። እታ ቀንዲ መልእኽቲ ነቲ ግዜ ፍለጥዎ። ሕጂ እቲ መብዛሕትኡ ግዜ ምጽኣት ክርስቶስ፣ ምጽኣት ክርስቶስ ኢና ንብል። እታ ምጽኣት ክንጥንቀቐላ ዘለና ግን እታ ናይ ግልና ምጽኣት እያ ማለት እዩ። እታ ናይ ግልና መጸዋዕታ ስጋናን ነብስናን ዝፈላለያሉ ሰዓትን ግዜን ብምልኦም እተን ቅዱሳን ነዚ ሰዓት እዚ ኣነ እፈርህ ሰለስተ ፍጻሜታት ኢሎም ኣቦታት መብዛሕትኦም እዞም ገዳማውያን ዝጠቕስዎ ነተን ሰለስተ ዘፍርሓ ዝበልወን ጸኣተ ነፍስ እምስጋ፣ ቀዊም ቅድመ እግዚኣብሔር፣ ጸኣተ ፍትህ እምኣፈ እግዚኣብሔር ይብልወን። ማለት ስጋይ ካብ ነፍሰይ ትፍለየሉ፣ ናብ ቅድሚ እግዚኣብሔር ንፍርዲ ዝቐርበሉ፣ ዘይልወጥ ናይ ዘለኣለም ፍርዲ ካብ ኣፍ ኣምላኽ ዝሰምዓለን ዘን ሰለስተ እዚኣተን ከም ደቂ ክርስትያን። ስለዚ ነቲ ግዜ ፍለጥዎ ትብል ኣብታ ካልኣይቲ ኣርእስትና። ምናልባት ክሳብታ ዘለዋና ደቃይቕ ዝኾነ ሓሳብ እንተለና ኣብኣ ተኣሽሙ ክስታይ ክንገብር። ሕራይ ዝኸበርኩም ህዝበ እግዚኣብሔር፣ ካብዚ ናይ ሎሚ እዚ ተማሂረ፣ እዚ ተረዲእኒ፣ እዚ ኣስተንቲነ ወይ ከዓ እዚ ኣይበረሃለይን እንብሎ ኣብዚ ርእስቲ እዚ ኢና ዘለና። እሞ ኣቦና ህይወቴ ንእሽተይ ክፍትን እየ፣ ብዙሕ እኳ ኣይተበልኩን ሎማዓንቲ። ሕራይ ፍቓድ እግዚኣብሔር ይኹን። ኣምላኽ ሓግዝወኒ። እቲ ካብ ክልቲአን ክስታይ ክገብር እየ። እታ ናይ ሕጊ፣ ኣብታ ካልኣይቲ እውን ክስታይ ኣላትኒ። ኣብቲ ናይ ሕጊ ቁርቲ ከስተንትኖ ከለኹ ሲ ብጣዕሚ ዝገርም እዩ። ኣበይ ቀሺ ተስፎም እውን ኣብቲ ናይ ቆኖናን ዶግማን ናይ መንፈሳዊ ከመይ ከም ምዃኑ እቲ ናይ ኣምላኽ ሕጊ ብደንቢ ገይሮም፣ ብዙሕ ፓርትታት ክከታተሎም ቀንየ ነይረ። ኣብ ብጣዕሚ ክስታይ ገይሩ እቲ ናይ ኣምላኽ ሕጊ ሲ እዚ ሕጂ እውን ናይ ሕጊ ምእዛዝ እቲ ከመይ ገይሩ ቅሪብዎ ኣሎ፣ እቲ ንመንግስትኻ ከመይ ኢልካ ከም ትእዘዝ ሲ በቲ ንሱ፣ በቲ ናይ ኣምላኽ መንገዲ ደኣ። ሕጂ እገርመኒ እቲ ናይ መንፈሳዊ ሕጊ ሕጂ ክንመሃሮ ከለና ሲ ብጣዕሚ ኣብ ዊሽ ኣይኮነን፣ ግን ደሓን እቲ ናይ ኣምላኽ ሕጊ ሲ ኣብ ናይ ዓለማዊ ሕጊ ብኸምኡ ዓይነት ከይዱ ነይሩ ተትኸውን ኩላህና እቲ ናይ ከምዚ ዝበለቶ፣ ኣብ መኣዛ ሓፍትና እቲ ናይ ቃል ኣምላኽ ከዓ ክህልወካ ኣለዎ ኣብቲ ንዕኡ ንኸተውዕል ማለት እዩ። እቲ ሕጊ ናይ ኣምላኽ ግን ብጣዕሚ እዩ ተሰሪዑ ዘሎ። ካብ ኤይ ስጋዕ እዚ ንሱ ነይሩ ተትኸውን ኣብቲ ዓለማዊ ኢለ ኣቦና፣ ምስ ገለፅዎ፣ ኩሉ እቲ ትንቲኖ ምስ ገለፅዎ፣ ከመይ ኩሉ ሰብሲ ብሰላም ምነበረ ነይሩ። እዚ ናይ ኣምላኽ ክትሪኦ ከለኻ እሞ ንሳ እየ ክስታ ክገብራ ደለ ኣብታ ናይ ሕጊ። ኣብቲ ናይ ምጽኣት ከኣ እቲ ሕጂ ክትገልፅዋ ዝጸናሕኩም እታ እቲ ሰብሲ ብለይቲ እንታይ ለይቲ ሓሊፉ መዓልቲ ቀሪባ እያ እሞ ግብሪ ጸልማት ካባና ደርቢና ኣጽዋር ብርሃን ንልበስ። እዚኣ ብጣዕሚ ስታይ ገይራትኒ። ዝኾነ ነገር፣ ናይ ሕማቕ ነገር ደርቢና እቲ ኩሉ፣ ሕማቕ ነገር ኣምላኽ ዘይፈትዎ ብሓፂሩ ኩሉ ደርቢና ሲ ናብቲ ብርሃን ናብቲ ንሱ ዝደልዮ ክንቀርብ ከም ዘለና። እዚኣ ከዓኒ ብክልቲኡ እቲኣ ምጽኣት ዝበላ መምህር ተኽሉ ጽቡቅ ገይሩ ገሊፅዋ እዩ። ኣብ ቀብሪ ሕጂ ክንከይድ ከለና ክትብሎ ከለኻ ሲ ኣነ ብጣዕሚ ንሱታት ተንኪፉኒ ኣብ እታት ዝቐረብኩ እውን ኤቭሪ ታይም ኣብ ቀብሪ ክንከይድ ከለና ሲ ኩላ ገዲፍዋ እዩ ዝኸይድ ሰብ። ዋላ ሓንቲ ከምቲ ሓደ መዓልቲ ቦና ዝገለጹልና ኣብታ ሸዓስ ንነብስና ሲ ተቐሪብና ክንጸንሕ ኣለና። ኩሉ ግዜ ኣብቲ መቃብር ዝምህርዎ ትምህርቲ ከተብል ከለኻ ንዓና እያ ተቐረቡ ማለት እያ። ግን ኣይነብላን ኢና እሞ ንሳ ብጣዕሚ ስተንቲና እያ። ምዛ ሕጂ ተኽሉ ዘበላ ሓንቲ ነገር ሒዝና ንኸይድ ኢና። ዋላ ሓንቲ ገንዘብ ሃልወና፣ ኣቑሑት ሃልወና። ሓደ መዓልቲ ቦና ብቀሺ ወልደንስኤ፣ እቲ ሬሳ ኸይድ፣ እቲ ኣቑሑት ኩሉ ዝገዛ ዘሎ ግን ምስኡ ይከይድን እዩ። ዳሕራይ ኣብታ መቃብር ከዓ እቲ ቤተሰብ ኩሉ ንኸይድ ኣብታ ክስታይ ከተብል ከለካ እታ ናቱ ግብሪ እያ ምስኡ ትኸይድ፣ ካልእ ዋላ ሓንቲ ይኮነትን። እዚ ሕጂ እዚ ትምህርቲ እዚ ኣብ ግብሪ ኣብዚ ከለና ከነውዕሎ ኢለ የስተንትና ነይረ እሞ፣ ንዓ እየ ክስታይ ክገብር ደልየ ክገልፅ። ቁሩብ ተይሓግዙኒ ኣቦና። ቃለ ህይወት የስምዓልና፣ ቃለ ህይወት የስምዓልና። ንእግዚኣብሔር መስገን። እቲ ዝያዳ ምስታ ዘላትና ግዜ ኣብ ኣቁርብ ብዙሕ ስለ ዝጠቐስናሲ ናብታ ካልኣይቲ እንዲነ ክሰግር ታሽሙስ ዘለና ግዜ እንታይ እቲ እቶም መራሕቲ ግን ውፅኢት ናይቲ ህዝቢ ምዃኖም እዚኣ ሕጂ ክንርስዓ ዘይብልና፣ እቶም መራሕቲ ውፅኢት ናይቲ ህዝቢ፣ ነቶም መራሕቲ እግዚኣብሔር ምስጢሩ ዝገልጸሎም ፍትሒ ከም ዘውፁ ዝገብሮም እቲ ብህዝብና ኣምላኽ እንተ ደኣ ተመሊሹ እዩ። ደቂ እስራኤል ካብ ኣምላኽ ክርሕቁ ከለዉ ጨካናት እንዳምፀ፣ ይቐፅዖም። ናብ ኣምላኽ ክምህለሉ ከለዉ ከዓ ጓሶት እንዳምፀ ዋላ ሓንቲ ዘይፈልጡ ናብ መሪሕነት የምፃሎም። ስለዚ እቲ መሪሕነት ናይ ውፅኢት ናይቲ ህዝቢ እዩ ማለት እዩ። ኣብታ ካልኣይቲ ርእስትና ግን ሕጂ፣ ዝብላ፣ እቲ ዝለዓለ ግዜ ምድቃስ ዝብላ ሰለስተ ዓበይቲ ኣርእስቲ እዩ ኣስተንቲኑ ዘሎ ማለት እዩ። ሕጂ ክብል ከሎ ስታይ ማለት እዩ። እቲ ዝለዓለ ግዜ ዝበሃል እቲ ዝለዓለ ግዜ ንብሎ እንታይ ማለት እዩ? ድቃስ እንታይ እዩ ትርጉሙ? ድቃስ ኢልዎ ዘሎ ነዚአን ኣነፂሩ ኣሎ። ምናልባት ምስቲ ግዜና ክንከይድ ሕራይ ካልኦት ካልኦት ኣብዚ ናይ ሎም ምሸት እዚኣ ተረዲኣትኒ ወይ እዚኣ ኣይበርሀትን ንብሎ እንተሊ ሕራይ እቲ ግዜና ንጥቀመሉ። ተኸታቲልናዮ ሰሚዕናዮ እንተኮይንና ዕዳ ኣይሃልኹም ትብል ነርና። ምናልባት በጀካ ክስታይሲ ካልእ ዕዳ ኣይሃልኹም ትብል ነይራ። ይስማዕ ኣለኹ ድየ? እወ። ኣብታ እቲ ንብጻይ ዘፍቅር ንሕጊ ፈጺምዎ እዩ እሞ፣ እቲ ንሓድሕድኩም ምፍቃር እንተዘይኮይኑ ንገለ እኳ ዕዳ የብልኩምን። ኣብኣ ቃለ ህይወት። ተረዲኣትኒ ኣቦና? እንድሕር ደኣ ነብስና ነፍቅር ኮይና ኣብ ከባቢና ዘለዉ ሰባት ከነፍቅር ከም ንኽእል፣ ፍቕሪ እንተሃልዩና ከዓ ሕጊ ክንገብር ከም ንኽእል። ድሕር ፍቕሪ ሃልዩካ ሕጊ ኣምላኽ እንድሕር ፍቕሪ ሃልዩካ ሕጊ ኣምላኽ ክትገብር ከም ትኽእል። ምኽንያቱ ፍቕሪ መእሰር ኩሉ ነገር ስለ ዝኾነት፣ እንተ ደኣ እሳ ጌርካዮ ከዓ ወላ ሓንቲ ዕዳ ከም ዘይብልካ፣ ምኽንያቱ ሕጊ ኣምላኽ ጌርካዮ ተሊኻስ ዕዳ የብልካን ኮይና ሰሚዓትኒ። ብጣዕሚ ጽቡቕ። ፍቕሪ ንብጻያ ክፉእ ኣይትገብሮን እያ። እምበኣርሲ ፍቕሪ መደምደምታ ሕጊ እያ። ንመደምደምታ ሕጊ እያ። ኣብ ባህልናሲ ኣብ ገለ ውራያት መልበብ ዝበሃል ኣሎ። ኣብቲ፣ ትዝክርዮ ዶ ማማ ትምኒት? መልበብ ዝበሃል ኣብቲ መኣዲ ብላዕሊ ዝቐርብ ነገር ኣሎ ማለት እዩ። ፍቕሪ ንብጻያ ክፉእ ኣይትገብሮን እያ፣ እምበኣርሲ ፍቕሪ መደምደምታ ሕጊ እያ። እዛ ፍቕሪ መደምደምታ ሕጊ ትበሃል ዘላ ኸዓ ፍቕሪ ኣምላኽን ፍቕሪ ብጻይን እየን ማለት እዩ። ኣብዘን ክልተ እዚአን ኦሪትን ነቢያትን ተሰቒሎም ኣለዉ። ስለዚ፣ እቲ ንብጻዩ ዘፍቅር ንሕጊ ፈጺምዎ እዩ እሞ፣ ንሓድሕድኩም ምፍቓር እንተዘይኮይና፣ ገለ እኳ ዕዳ ኣየሃልኹምን እዩ። ሓጺር ነገር ንኹሉ ዘካትት ገሊጹልና ማለት እዩ። ስለዚ ነዛ ዘመን ፍለጥዋ ኢሉ። እዚ ቅድሚ 2000 ዓመት እዩ ተጻሒፉ። ኣብ ዘበንና ግን ተሰሚዑ ዘይፈልጥ ንሰምዕ ኣለና፣ ተራእዩ ዘይፈልጥ ንርኢ ኣለና። ብፍላይ ከዓ ከምቲ መምህር ዝጠቐስዎ፣ እቲ ኣብ ዝሓለፈ ግዜታት ሰባት ጌጋ ክሰርሑ ከለዉ፣ ነውሪ ክሰርሑ ከለዉ፣ ተሓቢኦም ይሰርሕዎ፣ ምስ ሰርሕዎ ከዓ ይጠዓሱ፣ ይሓፍሩ ኣብ ዝነበረሉ ግዜ፣ ሎሚ ኣብ ዘበንና ግን ነውሪ ምስራሕ ከም መንፈዓት፣ ነውሪ ምስራሕ ከም ምዕባለ፣ ነውሪ ምስራሕ ከም ዓወት፣ ርኽሰት ምስራሕ ከም ብሉጽነት ኮይኑ ኣብ ዝረኣየሉ ዘሎ ግዜ፣ ዝያዳ ንዘበንና ብቓል እግዚኣብሔር ከነስተንትኖ፣ እዚ ናይ ሎሚ ምሸት ሓደ ዓብዪ መልእኽቲ፣ ነዛ ግዜ ፍለጥዋ፣ ነዚ ግዜ ፍለጥዎ። ነቲ ግዜ ምስ ቃል እግዚኣብሔር ገርኩም ምዘንዎ፣ ረኣዩ እምበር ኣይትሰንብዱ ዝብለና እሞ፣ ናይ ብሓቂ ታራ መልእኽቲ ጌርና ከይንወስዶ፣ ምስቲ ዘለናዮ ግዜን እዋንን ዝኸይድ እዩ። ነቲ ግዜ ፍለጥዎ ይብለና ኣሎ። ነቲ ግዜ ክንፈልጦ ከዓ ቅዱስ ፍቓድ ይኹነልና። ሕራይ ዝኾነ፣ እዚ ተረዲኤ ንብሎ እንተልዩ ቁሩብ ደቃይቕ ኣለዋና። ወይ ሕቶ እንተልዩና ኣብዚ ናይ ሎሚ? ሕራይ ፍቓድ እግዚኣብሔር ይኹን። ሕቶ እንድሕር ዘይብልና፣ ኣቦና ኣትዮም እንተኾይኖም መምህር ደሃይ ግበሩለይ እሞ። ንእግዚኣብሔር መስገን። ኣቦና ኣበይ መልኣከ ሰላም ኣትዮም ኣለዉ። እንቋዕ ደሓን ኣተው። ሕራይ እቕሬታ፣ ኣቦና ኣይተዓሞሙን ኣይኣተውን ሎሚ። ከም ፍቓድ እግዚኣብሔር፣ ንጸሎት ንዳለው ኩላህና። ነቲ ብሰላም ኣጀሚሩ ብሰላም ኣብዚ ዘብጽሓና ዘይልወጥ ኣቦ ዘለና፣ ኣምላኽ ከምዚ ጌርና ኣብ ቅድሚኡ ደው ክንብል ስለ ዝረዳእና ክብሪ ምስጋና ይብጽሓዮ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። ሰማይን ምድርን ባሕርን ኣብኣቶም ዝነብሩ ዝረኣዩን ዘይረኣዩን ዝፈጠርካ ሕያው እግዚኣብሔር ኣምላኽና ነመስግነካ ኣለና። ሕያውን ቅዱስን ዘለዓለማውን እግዚኣብሔር ኣምላኽና፣ ነዚ ግዜ እዚ ንዓና ክኸውን ስለ ዝሃብካና ነመስግነካ። ጸጋኻ፣ ረድኤትካ፣ ሓለዋኻ፣ መጋቢነትካ፣ ፍቕርኻ ስለ ዘይተፈለየና ነመስግነካ። ከም ብዝሒ ኣበሳናን በደልናን ዕሽነትናን ዘይኮነ ብዓይኒ ምሕረትካ ስለ ዝጠመትካና ነመስግነካ። ኩሉ ተረፈ ህይወትና ባርኽ። ንስኻ ዘይትኸብረሉ ሓሳብ፣ ንስኻ ዘይትኸብረሉ ዘረባ፣ ንስኻ ዘይትኸብረሉ ተግባር ኩሉ ካብ ውሽጥና ጓሓፈልና። ንስኻ ውሽጥና ከም ንጉስ ክብሪ፣ ብደገና ከም ቆጽሪ ሓዊ ኩነልና። ቅዱስን ሕያውን ዘለዓለማውን እግዚኣብሔር ኣምላኽና፣ ጸውዑኒ ክሰምዓኩም፣ ኳሕኩሑኒ ከርሕወኩም፣ ድለዩኒ ክትረኽቡኒ ኢልካና ኢኻ እሞ፣ ካብ በረኸትካ በረኸት፣ ካብ ጸጋኻ ጸጋ፣ ካብ ሓለዋኻ ሓለዋ ንጽበ ኣለና። ቅዱስን ሕያውን እግዚኣብሔር ኣምላኽና፣ ኳሕኩሑኒ ከርሕወኩም፣ ድለዩኒ ክትረኽቡኒ፣ ለምኑ ክወሃበኩም ኢልካና ኢኻ እሞ፣ ቅዱስን ዘለዓለማውን እግዚኣብሔር ኣምላኽና፣ ኩነታትና ትፈልጥ፣ ኩነታት ህዝብና ትፈልጥ፣ ኩነታት ቤተ ክርስቲያንና ትፈልጥ፣ ቅዱስን ህያውን ዘለዓለማውን እግዚኣብሔር ኣምላኽና፣ በጀካኻ ጾርና ከቕልል፣ በጀካኻ ርሑቕና ከቕርብ፣ በጀካኻ ሕማምና ዝፍውስ፣ በጀካኻ ታሪኽና ዝልውጥ ኣቦ ኾነ ጎይታ ከም ዘይብልና ፈሊጥና ናባኻ ነንቃዕርርን ንምሕጸንን ኣሎና። እቲ ናይ መከራን ናይ ጸበባን ግዜ ምእንቲ እቶም ሕሩያተይ ከሕጽረልኩም እየ ዝብል ህያው ቃልካ ኣይልወጥን እሞ እግዚኣብሔር ኣምላኽና፣ ኣበሳናን በደልናን ዕሽነትናን ክፍኣትናን ትሪ ልብናን ከይጠመትካ፣ ስለቶም ለይትን መዓልትን ብጸሎትን ብስግደትን ብቅድስናን ንጽህናን ዘገልግሉኻ ባሮትካ፣ ስለቲ ዝመሓልካዮ ቅዱስ ቃልካ ኢልካ ንሃገርና፣ ንጎረባብቲ ሃገርና፣ ነዛ ንነብረላ ዘለና ሃገር፣ ንኹሉ ዓለም ከኣ ነባሪ ሰላም ከተውርደልና ንምሕጸነካን ንማልደካን ኣሎና። ቅዱስን ህያውን እግዚኣብሔር ኣምላኽና፣ እዘን ኣነ ዝነግረኩም ቃላት ህይወት እየን፣ መንፈስ እየን ኢልካና ኢኻ እሞ እግዚኣብሔር ኣምላኽና፣ ስለ ምንባብ፣ ስለ መጽናዕቲ ዘይኮነስ፣ ክንነብረሉ፣ ክንጸድቀሉ፣ ክንድሕነሉ፣ ብኡ ኸኣ ከነገልግለሉ ንስኻ ክትረድኣና፣ ኣብዛ ዓማጽን ሓጥእን ወለዶ ከም ከዋኽብቲ ምእንቲ ከተብርሁ፣ ንኹሉ ብዘይ ምጉርምራምን ብዘይ ምስልካይን ግበርዎ ኢልካና ኢኻ እሞ፣ ነቲ ንገብሮ ኩሉ ብዘይ ምጉርምራምን ብዘይ ትህኪትን ብዘይ ተጉላባን ብሓቅን ብቕንዕናን ክንነብሮ ቅዱስ መንፈስካ ለኣኸልና። ቅዱስን ህያውን ዘለዓለማውን እግዚኣብሔር ኣምላኽና፣ ቃልካ ህያው እዩ። ነቲ ግዜ ፍለጥዎ ኢልካና ኢኻ እሞ እግዚኣብሔር ኣምላኽና፣ ነቲ ግዜ ክንፈልጦ፣ ሎሚ እቲ ዝግብኣና ንኽንዛረቦ ዝግብኣና ክንዛረብ፣ እቲ ክንገብሮ ዝግብኣና ክንገብር፣ ካብቲ ክንዛረቦ ዘይግብኣና ንበረኸት ዘይከውን ቃል ኣፍና ክትዓጹ፣ ካብቲ ክንገብሮ ዘይግብኣና ንዓና ብዕዳ ዘሕትት ኣብ ቅድሜኻ ቅቡል ዘይኮነ ሰባት ዝጎድእ ኩሉ ስራሕቲ ኸኣ ክንሕረምን ክንሕሎን ቅዱስ መንፈስካ ክትልእኸልና ናባኻ ንምሕጸን ኣለና። ምስ ቅዱሳን ኣቦታትና ከም ዝነበርካ ሕጂ እውን ምሳና ንበር፣ ኣይትፈለየና። ዘስተውዕል ኣእምሮ ሂብካ መወዳእታና ጸብቐልና። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ኣዋርሶም። ኣብ መሪር ሓዘን ዘለዉ ደበሳ ቅዱሳን ደብሶም። ንኹላህና ኸኣ ዘስተውዕል ኣእምሮ ሂብካ መወዳእታና ጸብቐልና። ከምቲ ፍትው ወድኻ የሱስ ክርስቶስ ክትጽልዩ ከለኹምስ ከምዚ በሉ ኢሉ ዝመሃረና፣ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። እስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለኣለም ዓለም ኣሜን። ጸጋ ጎይታናን መድሓኒናን የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ፣ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ። ስለ ቃላቱ እግዚኣብሔር ዝተመስገነ ይኹን። ከምቲ ክሳብ ሰዓት እዚ ብደሓነ ሰላም ዓቂቡ ኣብዚ ቅዱስ ጉባኤ ክንሳተፍ ዝረዳኣና፣ ሕጂ እውን ንዝመጽእ ብደሓነ ሰላም ዓቂቡ ብደሓነ ሰላም ከገባኣና ናይ እግዚኣብሔር ቅዱስ ፍቓድ ይኹነልና። ንኹልኹም ነቶም ግዜኹምን ስራሕኩምን ኣወሃሂድኩም ብጥብኣት ክትከታተልዎ ዘምስኹም ከኣ እቲ ብሕቡእ ዝርኢ እግዚኣብሔር እሴተ ጻድቃን ዓስበ ትሑታን ይኽፈልኩም ትብል ቅድስቲ ቤተ ክርስቲያን። ሰላም ለይቲ፣ ብሰላም ይራኽበና። ኣሜን። ቃል ህይወት የስምዓልና ኣቦና፣ ደሓን ሕደሩ። ቃለ ህይወት የስምዓልና ኣቦና፣ ኩልኹም ደሓን ሕደሩ። ለይቲ። ተመስገነ ይኹን። ስለ ዝነበረና ናይ ትምህርቲ ግዜ እግዚኣብሔር ዝተመስገነ ይኹን። ቃለ ህይወት የስምዓልና። ብሩኽ ለይቲ ኩልኹም ቤተሰብና። የቐንየልና። ብሩኽ ቀዳም።